ዳዊት ነቢይ በከመ ጸለየ እፄልሃሌከ እግዚአብሔር አምላኬ ዘእብር ከመ ዝጸወንየ ወቦክየ ወታድነኒ እምጸላእትየ ወአቃቤትከ ወእትቤከ ምእመንየ ወዘመነብርካንየ ረዳእየ ወመስካየ ወሕይወት ወታድነኒ እምደገ ገፋእየ ሃሌሉያ በስብሐት ፄዋከ ንጉሴ ወአምላኬ ሚካኤል መልአክ ሰአል ወጸልይ በእንቲአነ ወንተነሰኩል መላክየ ይቤሎ መላእክት ሰምሮ መላከ ኪዳኑ ሰላም ለክሙ ማኅበረ መላእክት ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኑዋን ሰላም ለክሙ ማኅበረ ሰማዕት ወጻድቃን ሰላም ለክሙ ማኅበረ ሥላሴ ትጉሃን ወሰላም ለማርያም ዘእሳት ኪዳን ማኅበረ መላእክት ኃይለ ክርስቶስ ወእሙ ሰላም ለክሙ ጾመከ ስብሐት ወውዳሴ ፍሬ ማሕሌት ምሳሌ ምስሌነ ያለው ወምስሌክሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ለአካሎ ማእከል ለማርያም ሰላም ለተተስዋተ ሉ ሰላም ለመላእክት ወለማኅበረ ኩሉ ሶባነ ምድር ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ለጻድቃን ሰላም ለአብ ዘእምቅድመ ዓለም ነጋሲ ለወልድ ሰላም ስለ ማርያም ለባሲ ሰላም አካት ዓለም ደምሳሴ ኃይለ ሥላሴ ወተወልደ ሥላሴ በስመ ሥላሴ ቀጠቀይሴ ሰላም ለኩል ያቲክሙ ለሩያን በአካል ዓለመክሙ ሥላሴ አማወፅነክሙ አሉ እግዚአብሔር ተፈጸመ በማርያም ድንግል ወበቀራንዮ ተተክለ መድኃኒት ተፈጸመ ተስፋ
ተክለ Oh
መስቀል
ፍቅራ
ሃሌሉያ ለአብ በመስቀሉ አተበነ ሃሌሉያ ለወልድ በመስቀሉ ቤዘወነ ሃሌሉያ ወለመንፈስ ቅዱስ በመስቀሉ ኮነ ሕይወትነ
ወሰላም ለቅዳሴክሙ ትጓነ ሰማይ ዝክሮነ በጸሎትክሙ
ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል አፍኒን ወራጉኤል ወሳቁኤል ሊቃናተ ነፍስ ሰማያዊት ማይፈድ በተበምሮ የቀብዋ ለዛቲ አጸድ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል አፍኒን ወራጉኤል ወሳቁኤል ወሰላም ለከናፍሪክም ከመ ትከውነ ተማይጸነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል ለትሴብሕዎ መላእክተ ሰማይ ሰአሉ ለነ አስተምሩ ለነ ቅድመ መንበሩ ለእግዚእ ሰላም ለከ ሊቀ መላእክት ሚካኤል ወዲበ ሰናይት ካሊ ለሰብእሳ አሃዱ ትግቦ ለቃልሱ ዲበ ሕዝብ ከመ ትተንብል በእንተ ሥጋሁ ነበልባል ርእሰነ ክልል ሰላም ለከ ንስረ እሳት ራማ ማሌታ ሚካኤል ማሪረ ዜማ በረድኤትከ ዲቤነ ሲማ ለማኅበርነ ከዋልሃ እቀወፍጽማ እመራደነኪ ራጽንኑሃ ወግድማ ሰላም ለሚካኤል ዘነድ ስራሁ ይትከሃን ወተበበምሶ እምቅዱሳን አሐዱ እምእለ ይተግሩ ሐዋዝ ባርያ መሃልሁ ነጐድጓደ ስብሐት ግሩመ ይደምጹናሁ ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃል ከሐዋዝ ቀርነ መንግሥቱ ለቃል ወሰክብሮ ሚካኤል ለተናግሬኖስ በዓል አልቦ ዘይማሰለከ በልማደ ምሕረት ወሳብ እንበለ ባቲታ እትከ ማርያም ድንግል ዳሴሆሙ ለነቢያት ላእላፍ መላእክት ዘራማ ኃይላት ለምልዕተ ጸጋ ማርያም ቡርክት ወለስግእ ወልዳ ነባቢ እሳት ማኅፀንሽ እግዝእትየ ማርያም ይከብር ምስቢተ እምጽርሐ አርያም ዘላይሎ ወእምኪሩቤል ትርብእተ ተሳተ አብርሃዋ ምስለተ ጦር ዘይጸወር መለኮተ አግመረ ዘይትገመር እሳት እንተ አስዮ ለእግዚአብሔር አሐተ በእንተ ኩሉ ዘገብረ ሊተ ረሲሊሙ አስምሮ ግብተ
ማርያም እግዝእትየ ዘሜኪሳ ደበሳ ልሳኑ ዘለች ሰላም ለአፉች ያፈበረከት ሩሯን ቅዱስ መጽሐፍ አማጽልኒ ማርያም በኪዳንኪ ውኩፊታ ፈቅድመ ወልድኪ በመላእክቲሁ አእላፍ አመስር ወልሳን ይትገዘም ወይታተማ ሰላም ለዝክረ ስምክ ዘመንክር ጣዩ ለወልድኪ አምሳለ ደሙ መሰረተ ሕይወት ማርያም ወጥንተ መድኃኒት ዘእምቀዲሙ ኪያኪ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትቀደስ ስሙ። ሰላም ለዝክረ ስምከ ዘኢረከቦ ተፍጻሜተ መላእክተ ሰማይ ወምድር ለለመዱ ስብሐት መድኃኔ ዓለም ተወከፍ እንታቅረብኩ ንስቲተ ዘሰተይከ በእንቲአነ ከርቤ ወሐሞተ በሞተ ዚአከ ዘሰተይከ በእንቲአነ ከርቤ ወሐሞተ በሞተ ዚአከ ከመ ትክት ሞተ ዘሰተይከ በእንቲ
ተወከ
ዋግደምከ ጸግቦ መንፈሰከ ቅዱሰ ለስርየተ ኃጢአት አክሊለ ዘሶክ አስተቀጸሎከ ዘበሰማያት ለነ አክሊለ ጽድቅ አስተዳሎከ ሰቀሉከ ዲበ ዕፅ ብሂአ ዘምስለ ሐሞት አስተዮከ ከመ ለነታስየነ ወይነ ትፍስሕት ወሐሴት ረገዙ ኦከ በኩናት ወተርኅወ ገቦከ ከመ ለነተሃበነ ሥጋከ ቅዱሰ ወደመከ ክቡረ ከመ ትጠግወነ
Oh
Oh
ለጽድቅ አስተዳሎከ በሰማያት አክሊለ ጽድቅ በሰማያት አክሊለ ጽድቅ በሰአስተዳሎከ በሰማያት አክሊለ ጽድቅ
በሰማያት
ገጸግዎ አግደም ገጸግዎ መንፈሰከ አግደም ገጸግዎ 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 መንፈሰከ አግደም ገጸግዎ መንፈሰከ አግደም ገጸግዎ መንፈሰከ አግደም ገጸግዎ መንፈሰከ አግደም ገጸግዎ አግደም ገጸግዎ አግደም ገጸግዎ አግደም ገጸግዎ አግደም ገጸግዎ መንፈሰከ አግደም ገጸግዎ መንፈሰከ አግደም ገጸግዎ መንፈሰከ አግደም ገጸግዎ መንፈሰከ አግደም ገጸግዎ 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 መንፈሰከ አግደም ገጸግዎ መንፈሰከ አግደም ገጸግዎ መንፈሰከ አግደም ገጸግዎ መንፈሰከ አግደም ገጸግዎ ዘሰተይከ ሰላም ለስርተ ርእስከ ተተክፎ ስቃ ተተክፎ ስቃ ይዛዝነን ወለርእስከ ሰላም መድኃኔ ዓለም ክርስቶስ በጊዜ ኮንከ ጻነፈራ ወደንገጸ በከ ወሐዘነ ከይሲ ዛሳታምነ ሰላም ለገጽከ ዘይቀትል በድንጋጤ ዘምስለ ቀራንብት ክልኤ እልወ ወአማርያም ዘኮንከ ባሕርያት ገሳጼ አልነ ሸግዳንከ እቶመሳ ወእቴ እስመ ልሳኖ ወስዑ ሰላም ለአዕይንቲከ ወለእዝንከ ሰማይ እንዘላዕለ ኪሩብ ትነብር ወከርሰ ቀራያ መድኃኔ ዓለም ክርስቶስ ነፍሰ ዚአያቲ አኮኑ እግዚእ እግዚአብሔር
ሰማይ ዘጣቀት ትንሣኤ ወባሕረታዊ ሰላም ለመላቲከ ለተወክፎ ስቃይ ዛጽነና ወላእናፊከ ሰላም ዚያስተፈሳህልና መድኃኔ ዓለም በቆምከ አውደ ቀያፋ ወሐና ሕዝበኒ በመስቀልከ በከመ ማልቶ ዜና መተይ ቦቋከ ተዚአየ ሙስና ፈሪህ ወላፉ ከዘጥም ከመወይን ከራሚ መረረ ሐሞት ፍጹመ መድኃኔ ዓለም ክርስቶስ እንተ ትገብር መድምመ ተማፀንኩ በኪዳንከ ኢታስማኒ መርገም አመ በዳሪት ዕለት ትመጽእ ሰላም ለአስናኒከ ወለልሳንከ ዘሰበከ ቤዛነ ዓለም ቀዳሚ አመዲ በመስቀል ቆምከ መድኃኔ ዓለም ክርስቶስ ዘይትየሰብ ቃልከ ለነፍስ መላከ ሞት አመ ያቀውማ እግዚኦ እግዚኦ ኢትሚቀጸከ ሰላም ለቃልከ በዲበ መስቀል ዘተከልሃ ወለእስትንፋስከ ህቱም ጊዜ ሰቀሉ ቃሜሃ መድኃኔ ዓለም ስረ ኃጢአቴ ብዛ ወይታማስና ለነፍስ ጸና ከጽኒሃ እምድረ በላይኩ ስጋ ሰላም ለጉሬከ ክቡር ወልዑል ወለክሳድከ አይሁድ ዘሳቡ መድኃኔ ዓለም ክርስቶስ በቀራንዮ ስቁል በለኒ ማርኩከ በእንተ ማርያም ድንግል እስመ ኄር አልቦ በሌከ ቃል ሰላም ለመታክፍቲከ ለጾራ መስቀለ ወለዝባነ ክቡር በዘባነ ችሎ መድኃኔ ዓለም ክርስቶስ ዘይታምር በቀለ ተማይፀንኩ በጻድቃኒከ እስመ ወሀብኮሙ ቃል ዘጸውዐ ስመክሙ ምህር ሰላም ለእንግዳ ካጻውንተ መስቀል ዛቀፈ ወለእዝንከ ሰላም ከመ ይቤዙ አእላፈ ዓለም አበኒ ለሰብና ምዕራፍ አጽራረ ነፍስየ እለ ይጻረሩኒ በዓራተ ቤታ ለሲኦል ይኩኑ መንጸፈ ሰላም ለአእዳዊከ በዊዘደም ጥሙ ወለመዝራትከ ዘይቀትል ከኔነ ቀትል ወድቅ መድኃኔ ዓለም ክርስቶስ ፈጻሜ ምሕረት ወጻድቅ ጊዜ ተቆርቆረ ደመጎ ከመብርህ ዜናከ ተሰማ ሰላም ለኩርናክ ወለእመትከ ማድመ በዲበ መስቀል ተስፋ መንገለ ይምኑት እስለከ ክርስቶስ መድኃኔ ዓለም ከመ ታብአኒ መንገለ ገነት ኤዶም ሀበ አልቦ ደዌ ወአልቦ ሕማም ሰላም ለእራእከ ዘተወክፈ ስቃያ ወላጻቤከ ስል አልማተ ለሔዋን ምነ ከመ ታስተስርየ አንተኑ ክርስቶስ ለነፍሳተ ምውያያ ዋለኑ መድኃኔ ዓለም ለዓለም ጻያ ሰላም እብላትፋረ እዴከ ቅዱሳት ዘበላዕል የሆን ተጽሕፋ ትእዛዝ ኦሪት ቃላት መድኃኔ ዓለም ሶስት ታየኒ ለሚወልፎ ይብልዋ ነፍስየ በከመ ዳዊት እንዘ ስእለከ አምላክየ በኩሉ ሰዓት ሰላም ለገቦከ እንተ ያሴት ስስክ ትካዜ ወለከርስከ ዘኮነ ሁዝናነ ዓለም ናዛዜ መድኃኔ ዓለም ክርስቶስ ምሕረት ከመተከዜ ቃለ ምሕረትከ ታሰምዓኒ እብለከ አምላክየ በኩሉ ጊዜ ሰላም ለልብከ እግዚአ
እግዚአብሔር ናዝራዊ ነቢይ ወመንፈሳዊ መድኃኔ ዓለም ክርስቶስ ሕፃን ወአረጋዊ እፎ ከሰብኩከ ለነፍሳት ኖላዊ በአቡነ ጲላጦስ መስፍን ከመ ገብራዊ ሰላም ለኩልያትከ ክልኤቱ መንገለ ለፌ ወለፌ ከሙራደ ሀዘያት እግዚአብሔር አሉ እግዚአብሔር ሰለስቱ እስማት ክርስቶስ ለነሳሃት ሕይወት እግዚኦ እግዚኦ ይፋረከቱ ሰላም ሰላም ለህሊናክ ጸዳለ ምስራቅ ወምዕራብ አዲም ሰሜን ወስከ ደቡብ መድኃኔ ዓለም ክርስቶስ ዘትነብር በላይ ለኪሩብ ዘወረድከ መንገለ እመንገለ ሰማይ ከመ ትፈጽም ኩሎ ፈቃዶ ለአብ ሰላም ለአማውቲከ ወለንዋየ ውስጥከ ቅዱስ ለኃጥእ ብእሲ ቀዳሴ ሥጋ ወነፍስ መድኃኔ ዓለም አለኒ እንተ እስናነ ዓለም ወአስስ መሄር አልቦ እምኔከ ክርስቶስ በሰማይ ወበምድር በማይ ወበየብስ ሰላም ለህብትከ ግብረ መንፈስ ቅዱስ ዛተው ወመልዕልተ ቅዱስ ጸልቦ መድኃኔ ዓለም ክርስቶስ አድኅነኒ እምተመንድቦ ወአባልኒ ቤታቡከ አመ ይገብርከ እስመ እንበሌከ ባዕድ ዘአምር አልቦ ሰላም ለሐቂከ ኃይለ አርያም ዘቀነተ ወለአቃቲከ ሰላም ጊዜ ታወፅ ነፍሳተ እግዚአብሔር ማሪ መድኃኔ ዓለም አንተ ጊዜ ውረድ የምራን ፍኖት እስመ ፍኖተ ጽድቅ ለክቡራያ ሰላም ለአብራኪከ ደመቅንዋት ለለብሱ ዘምስለ አይታክሬቶ ሰቢሮ ሞጣ መፈለሱ መድኃኔ ዓለም ክርስቶስ ቃለ ዚአከ ዘኢየሱስ ነአነ እግዚእከ ከመ ታዘዝ እስመ አንተ አምላክ መወሱ ሰላም ለሰኮናከ ፈጻሜ ፍቅር ወሰላም ዘወረድ ከታሕተ ለሕዝበ ኩሉ ዓለም መድኃኔ ዓለም ክርስቶስ ኃይለ አርያም እፎ አዙከ ድካም ወሕማም በፀዊረ መስቀል ክቡር ከመ ገብርርሁ ሰላም ለመከየድከ በቅጥራተ ኃጢእ ልኩዕ እንበለ አበሳ ወጌጋይ ገባሬ መላእክት ወሰብ መሐረኒ እግዚአብሔር እግዚእ ጊዜ መጻትከ በዕለተ ፍዳ ጽኖ እስመ አልቦ ዘከማየ ወቅድከ ኃጥእ ሰላም ለአጻብዕከ ለጻምዋሁ ወለአጽፋረ ከሰላም በፍናዋን ዘይተላ መድኃኔ ዓለም ክርስቶስ ዘይትረከ ምዕራፉ ለዳዊት ፍቁርከ በከመ ይቤ መጽሐፍ ዘጻምዕ በዓለሚሃ ይሁለት ዝሉሁ ሰላም ለቆምከ ዛቀምዎ በአውድ ተጋቢዮሙ ደርገ በቀራንዮ መድኃኔ ዓለም ክርስቶስ እግዚአብሔር ለባዕድ ዘስእለከ በለሳነ ሥጋ ክቡር እስመ አልቦ ዘከማከ በቋይዕ ዘመን ሰላም ለመልክከ ዘተጠንቀ በደሙ ለጻድቃነ ኮል ቤዛታን መድኃኔ ዓለም ሀቤከ ገይስለም ለገሰሙ እስመ ሰማይ በከመ ትቤ ቀዲም
በላይ ለመስቀል አባ ስረይሎሙ ሰላም ለዛተ ነፍስክ አመዲ በመስቀል ቆመ ወለበድነ ስጋ ከሙት መድኃኔ ዓለም ክርስቶስ ከመ ትቤዙ ዓለም አሜን። እግዚእ ጻይፀን ወወርኒ ተመስለ ሰላም ለግንዘተ ሥጋ ከዘማዛሁ ጽጌረዳ ወለመቃብሪ ከዘኮነ ለኢየሩሳሌም ባውዳ ክርስቶስ ዘቃርተ ሰይጣን ዘይሁዳ ሞት ከወተቀበ በመቃብረ ሐዲስ እንግዳ ሀበይ ተቀብሩ ለሔዋን ውሉዳ ሰላም ለትንሣኤ ከትንሣኤ ጻድቃን ዘከሰተ አቀብተ መቃብር አይላፍ እንበለ ይስምዑ ግብተ ክርስቶስ ዘአሰሰ ከጽልመተ ትቤሎሙ ለአርዳኢከ አርኅዉ ርክሰተ ገቦየ ትራዩ ሰላም ለትንሣኤከ ከመ ዘንቃልዋ ወለክራቲሁ መንክራቲሁ ዘኮኑ እምበለ መስፈርት መድኃኔ ዓለም ክርስቶስ ለደቂቀ ብእሲ አዳም አድኅነን እምዕለ ጸላኢ ርጉም እንዘ ይስእለካነ ገብርከ ድጉም ሰላም ለዕርገትከ በዝባነ መብረቅ ወነጎድጓድ ከመ ትፌኑ መንፈሰከ በአምሳለ ንፋስ ሆነ መድኃኔ ዓለም ክርስቶስ ዘመንግሥትከ ወዲቤሉ ከለላለቱ ሰማያውያን ነገድ መንግሥቶ ዘላለም ወምኩናን ለትውልደ ትውልድ ሰላም ለዕርገትከ ዘፈጸመ ቃሎ ወለምጽአትከ ከዋላንተ ያስተጋብ ኩሎ ማማበው ከክርስቶስ በመንበረ ስብሐት ዛሎ አውረድ ከመንፈስ ቅዱስ በአምሳለ ነፋስ ዋው ሶበ ኃጢአት የያዊ አልቦ እምሰል ዘከማይ አበሳዲያት ገባሬ አልቦ ዘከማ ከእግዚአብሔር መድኃኔ ዓለም ክርስቶስ ዓለማተ ኩሉ ፈጣሪ በደመ ገቦ ኃጢአት ያስተስርይ አመለ ኮንኖ ዓለም ትመጽእ አቄር ወትረ ስብሐታቲከ በሕማም ወበጻዕር በብካይ ወጋር መድኃኔ ዓለም ክርስቶስ እግዚአ ሰማያት ወምድር አስተዳሎ ሲሳይ በገዳም ወደብር እንዘ እስእለከ በልሳን ገብርከ እሱር አስማኒ በእዝንከ ወተወከፈኒ በእዴከ ነገረ ሰቆቃ ውስተ ይፍለከ መድኃኔ ዓለም ክርስቶስ በአውደ ጲላጦስ ዘቆምከ በእንቲአነ ከመ ሰብአ ለምቆከ በእንቲአነ ዘአምላክ ተረግዘጎከ ሊቀ ካህናት ከመ ሰራቂ ወፈያት ወልደ ራሔል ወልያ አስኮሩ ከመ ድኅሪ መድኃኔ ዓለም ክርስቶስ ዘተወከለ ሞት በእንቲአነ ረገጹከ በኩናት ለንጹሕ ሥጋከ ከደኖ መሬት ክርስቶስ ዛከሙ ከቅድመ ገጽ
ጽዋነ ጥዋነ ልባራን በለጸ መድኃኔ ዓለም እግዚአብሔር ዘሲናወ እግዚአብሔር ዘግብፅ በእንቲአነ ሰቀሉከ ዲበ ዕፅ ወለዩከ ውስተ ዝርህኑት ተማይፀንኮ በጻተ ነፍስክ በጊዜ ተሳቶ ሰዓት አማሰዮ ከቢሃ ዘምስላ እግዚአ ኃያላን ክርስቶስ ወእግዚአ ኩሉ ፍጥረት አለቅ ለቀዝም ወተከሱ መቃብራት እስከ መላከ ሲኦል ፈርሃ ወድንግጥ ተዘከረነ እግዚኦ በመስቀልከ መድን በከመ ተዘከርኮ ለፈያታዊ ዜማን መድኃኔ ዓለም ኖላዊ ቀበኒ ከመ ምንታኝ ለብሲ ወለብሲ ዞናዝዘኒ እግዚኦ ለውዳሴከ ዛተሩከ ሕማመ ዚአነ ዮም በተቀን ወእግበእግ በቀራንዮ ገዳም መግደባይርዩ ለአብ መድኃኔ ዓለም አድነን እግዚኦ በዘዚያ ሕማመ ሥጋ ጽኑ ወሞት ዳግም ምንተ የዜኑ ዜና ሞትክ ዘነጸረ በዓይኑ ወዘሰማ በእዝኑ መድኃኔ ዓለም ክርስቶስ ዘይነብብ ልሳኑ ባርኮ ወቀድሶ በመንገድ ጼዴቅ አድኅኖ ወላዕሌሁ መንፈሰ ተፈኑ ዘጸውዐ ስመከ ወዘገብረ ተስካረከ በዕለተ ፍዳ ይኩን ብከ መድኃኔ ዓለም ክርስቶስ እምቅድመ ዓለም ነበርከ አግብርቲከ ዘተወኩ ተሞቂያ ከፈተ ሞትከ ታናሳይከ ምግባር ገብርከ ዘርቱ ሃይማኖቱ ምስለ ቅዱሳን ይኩን ማደረ ቤቱ መድኃኔ ዓለም ክርስቶስ ክርስቶስ አድነን ሞተ ከንቱ ኩሎ ከንቱ ኩሎ ንብረት እስመ ኩሉ ኃላፊ ውእቱ ስብሐት ለከ ኢየሱስ ኩሉ ውዱስ ስብሐት ኢየሱስ ክርስቶስ ከኢየሱስ ቅዳሴ ሥጋ ወነፍስ ስብሐት ለኢየሱስ ዘይትስዓር ንጉሥ ስብሐት ኢየሱስ ካህነ ቅዱስ بመስቀልካ ከም ዝተበጀኻና ሕጂውን ሓይሊ መስቀልካ ክትበና ጌታ ኣብኻ ክንፀንዕ ወብትንሳኤኻ ከተንስኣና ንልምነካ ኣለና ሰላም ካብ ዝሓልና ማህሌትና ማህሌተ መላእኽት ከም ዝተቐበልካ ተቐበለልና ቅድሚኻ ዝቐርብ መስዋዕትን ዕጣንን ሒዝና ክንቀርብ ድማ ብሓይልኻ ደግፈና ነፍሳት ኣግብርቲከ ዋይማቲከ ጸጋዛ ወለተ ስላሴ ገብረ ስላሴ ገብረ ሕይወት ገብረ ሐዋርያት ወለተ አብ ወለተ ትንሣኤ ንግሥተ አዜብ ኃይለ ስላሴ ተስፋ ስላሴ ብርሃነ መስቀል ናሆም ጸጋ ዘአብ አስካለ ማርያም ወለተ ሐዋርያት ነፍስ ሁሉም ሰማዕታት ገነት መንግሥተ ሰማይ ያልፈና ዝሓዘን መጠን መንፈስካ ስደደልና ከምትን ሐዋርያት ማርከም ጥረት ኣብ ሰማያት ትነብር ኣቦና ንስምካ ይቀደስ መንግሥትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለትን ጌራና ሎ ማሃበና ንሕና ንዝበደልና በደለን ከም ዝሓሪግና ሎ መለና ኣፍሳና ሕደገልና ፋድሕነና ምዕራፍ ፈተና ይእትወና መንግሥትን ሓይልን ክብርን ዘለዓለምና እስካይ ማሚና ዲና ስንል ማርያም ናይ ቅዱስ ገብርኤል መላእ ሰላምታ ሰላም ለክለኹ ዕልና ክደንግል የፍርስጋውን ድንግል ኢኻ እግዚአብሔር ቤተ ሰራዊት ሰላም ለክለኹ ንስኻ ንስረፍትየ
فرماتن كومبر في أمر تسجل من سبع سلسلة بركعتنا حقنا نفطر في كرسوس من تانا محل لنا أمين نتناي اسمع تنسو العليا سمعت عملصا وزئيا عمر نباب العليا فريوني إكيد هيان تسناي أولا سمعت عمتصا وزيامر نبابو لا إليه فديوني كيتا هي أنت سنعيت سمعت عمتصا وزيامر نبابو لا إليه فديوني كيتا هي أنت سنعيت وزيامر نبابو
ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ ስብሐት ለከ እግዚእ ወአምላክየ ኩሎ ጊዜ كل ጊዜ መሐረና كل ጊዜ ረባል አምላክ ይቅር ይበለና ንጽድቅና አይምሮ ያድለና ቃሉ ሰሚዕና ምግባር ይብቃዕና መስቀልካ ከምቲ ተበጀኻና ሕጂውን ሓይሊ መስቀልካ ዓድለና እሞ ነቲ ንስኻ ብሰዓርካ ሰይጣን ሕጂውን ክንስዕሮ ወጎይታ ጽጋኻ ኣብዝሓልና ሰላምካ ውርደልና ንሃገርና ንህዝብና ንጉራብትና ሰላምካ ንሬካ ናውሪና ነገርና ይሁን ሰላም ሃባ ንዓለም ንታካይድ ምሕረት ዘርግሕ ነፍሳት አክብር ዘዋይ ማቴከ ጸጋ ዘሃብ ወለተ ስላሴ ነፍስ ኩሎም ሰማዕታት ገነት መንግስተ ሰማይ ያርፈልና ንዝሓዘኑ መጽናዕን ፈልካ ስለቶም ዝሓመሙ ፈውሰ ምሕረትካ ውርደልና ንበል አቡነ ዘበሰማያት ኣብ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንበደልና በደልና ከም ዝሓደግና ሎም በደልና ኣሳና ሕደገልና ካብ ክፉ ኣድሕነና እምበራ ፈተና ኣይተትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኣዴና ብስንክል ማርያም من أقول جبريل ملا سلام لك الله وحنا خلق لي سجاهون دقلي خالد جابير بيدا سلام لك الله نسخة ونسبر في خبر ما حتى نكون بروحي وهم تزقوا جابير مسافر وسلس بك حياتنا وحاد قلنا نافت والله يسكر سوس من تام هل من لنا آمين من قصة تركنا توسد وفيني وفي كله هي يكون من السماوات قريبا على من يسوع አውሎጊዮስ ክሪዮስ ባረክ እግዚኦ ነገር ዘእሞንጌለ ሉቃስ ረድኡ ለእግዚእነ ኢየሱስ ክርስቶስ ለክብረ መንግሥቱ ይደሉ ስብሐት ለዓለመ ዓለም አሜን። ወንጌል ሉቃስ ምዕራፍ 23 ካብ 1 ክሳብ 25 እቶም ተኣከቡ ሁሎም ተንሲኦም ናብ ጲላጦስ ወሰድዎ። ንሳቶም ከዓ እዚ ንህዝብና ዘስሕቶም ንቄሳር ግብሪ ከይገብሩ ከዓ ዝኽልክሎም ርእሱ ክርስቶስ ንጉስ እየ ኢሉ እውን ክዛረቦም ከሎ ረኺብናዮ ኢሎም ክኸስዎ ጀመሩ። ጲላጦስ ከዓ ንስኻ ዶ ንጉስ ኣይሁድ ኢኻ ኢሉ ሓደቶ። ንሱ ድማ ንስኻ እኮ ትብል ኣለኻ ኢሉ መለሰሉ። ጲላጦስ ድማ ንሊቃውንቲ ካህናት ነቶም ሰብን ኣብዚ ሰብ
أيزي حنت بدلكوا أيرخبكن بلوم نساتهم جنا كاب جليلا حزو كسع عبزي أبزلا يهودا إنا مهارن هزبي يبعد الله إلهم وعي بيلاطوس كا جليلا خلو مسمعه جليلاوي انتخين وحتتا كاب جزءات هيرودس مخانو مسفلت أدمان أب هيرودس سردو نسون بتاقنتيا أب يورساليم نبرا هيرودس ني يوسوس مصر آيو بزعبو بزوح نجر سلل سمعه كاب نويح جيزي حزو خريو يدل نبرا نسو زقبرو تأمراتون كرئي يسبى نبرمو أزيو تحقوسا بناي بزوح نجر كاحاتتو نسو قنا حتوكوا يملسلون ليك أونتي كاناتن صحفتن كادو إلوم بربعتيهم أبرتيعم يخسوو نبرو هيروس دما مسقلاو فينو أقالولون الله جسلون برقرق زبل كدان كدينو خان ناب بيلاطوس مليسو سردو قدم بيلاطوسن هيرودسن صلئيني رومسي بتا معلتتيا تفاقرو بيلاطوس جنا نليقاون تهانات نعبيت هزبن بحبار صويعو نزسد أيزي نهزبي يسحت هالو إلكم نبايم سيخمو إنه أبقدميكم مرميريو بزيد تخسوو زلهم نجر أبزي سب أيزي حنتي بدلكوا أيرخبكن هيرودس كمو نسو مليسو نابانا سديدو إيمو إنه نابموت زبط سحنجر حنتي أكوا أيجبرن دقيم كأتيعي خفتحو إيابلوم ببعال قنا حد أسور كفتحالهم لماد نبرا التوم هزب دما كلهم نزي نيوبلو نبربان دا أفتحالنا إلهم حابيرهم جدرو بربان بمبعاد كتمان بمقتال نفسن تأسيرو زنبرا إيو بيلاطوس دمان إيسوس كسدو دليو كم بحدش زاربهم نساتهم قنا سقلو إلهم جدرو سالساي جيزيها انتهي كفوق قبرة نموت زخون مغنيات أيرخب كلون كأسعي قداخ فتحو بلهم نساتهم قنا أزيوم عويلهم سقلو أصنعهم كسقلو أصنعهم لمنوو أمو قالوا سعادة بيلاطوس دما لمانهم كخونو لهم فردا نتي زلمنوو بمبعدن بمقتالن تأشيرو زنبرا فتحلهم ليوسس قنان فقادهم حليفهاو كاب أوريتن نبياتن حتى قال كاب تودق سماين مدرن كحل في قلب البلن بويت عندك مزامرتو نأمن على قدوس وانجيل كان وجههم لكله نزينو زامنا كنايروت تتنا ويوهات زتعكسه بنتعكروت سب زسكلو لسماي كما عمر
ዕፅ ተሰቅለ ዘከለሎ ለሰማይ በከዋክብት አክሊለ ዘሶክ ተቀጸለ ይቀውሙ ቅድሜሁ ሰራዊተ መላእክት በፍርሃት ቅድመ ጲላጦስ ቆመ ዘይኮንን ሕያዋነ ወሙታነ ከመ እቡስ ተኮነነ እንዘ ይብል ከሊአ ይከልአ ተአገሰ ወድቀ ወኢተሃኩለ ኩሎ ዓለመ በቅጽበት ዘአቀመ ጊዜኑ አምላክነ ሂሩት ትሕትና ወየዋሃት ዘተአገሰ በእንተ አፍቅሮተ ሰብእ ዘሰቀሎ ለሰማይ ከመ ዲበ ዕፅ ተሰቅለ ዘከለሎ ለሰማይ በከዋክብት አክሊለ ዘሶክ ተቀጸለ ይቀውሙ ቅድሜሁ ሰራዊተ መላእክት በፍርሃት ቅድመ ጲላጦስ ቆመ ዘይኮንን ሕያዋነ ወሙታነ ከመ እቡስ ተኮነነ እንዘ ይብል ከሊአ ይከልአ ተአገሰ ወድቀ ወኢተሃኩለ ኩሎ ዓለመ በቅጽበት ሃሌሉያ ሃሌሉያ መርህብ በፍኖት በፍኖት ሞገሶሙ ለጻድቃን ሞገሶሙ ለጻድቃን ዝንቶ ውእቱ መስቀል ዝንቱ ውእቱ መስቀል ለአዳም ዛግብኦ ለአዳም ዛግብኦ ውስተ ገነት ውስተ ገነት ወለፈያታዊ ወለፈያታዊ ሀረዮ በቅጽበት ሀረዮ በቅጽበት መድኃኒት
ሕይወት መድኃኒት ዕፀ ሕይወት ዝንቶ ውእቱ መስቀል ዝንቶ ውእቱ መስቀል ሃሌሉያ
ውእቱ መስቀል ገነት ወለፈያታዊ አረዮ መድኃኒት እፀ ሕይወት ዝንቱ ውእቱ ለአዳም ውስተ ገነት ወለፈታዊ አረዮ መድኃኒት እፀ ሕይወት ዝንቱ ውእቱ መስቀል መድኃኒት እፀ ሕይወት ዝንቱ ውእቱ መስቀል መድኃኒት እፀ ሕይወት
መስቀል ዘንዶ መስቀል ዘንዶ
መድኃኒት ዕፀ ሕይወት መድኃኒት ዕፀ ሕይወት ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል መድኃኒት ዕፀ ሕይወት መድኃኒት ዕፀ ሕይወት ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል ለአዳም ዘአግብዮ ውስተ ገነት ወለዘያታዊ ሀረዮ በቅጽበት መድኃኒት ዕፀ ሕይወት ዝንቱ ውእቱ መስቀል ለአዳም ዘአግብዮ ውስተ ገነት ወለዘያታዊ ሀረዮ መድኃኒት ዕፀ ሕይወት ዝንቱ ውእቱ መስቀል ንዜኑ ዘአምላክነ ሂሩተ ትሕትና ወየዋሃተ ዘተአገዘ በእንተ አፍቅሮተ ሰብእ ዘሰቀሎ
እግዚኦ
በዓለ መስቀሉ በሰማያት በላዕሉ ወበምድር በታሕቱ ገብረ ሰላመ ለኩሉ ማለት መላእክት ተቀበለ ማለት ነው ይቀበለልና ንጸርቶ ላይ ወሬ አዘልና ሰላም በመስቀሉ ዝገበረ ጎይታ በሰላም ኸነብር ጸጉ ይርዝሓልና ሕጅውን ወጎይታ ኃይል መስቀልካ ዓጢቕና ንኹሉ ግብሪ ሰይጣንን ንኸብኹ ስራሕ ሰይጣንን ከንስዕሮ ጸጋኻ ክትበና ንልምነካ ኣለና ሰላም ካብ ዝሓልና ሃገርና ንህዝብና ንጎረባብትና ሰላም ካብ ኩናትን ወለ ኩናትን ከተርሓቐልና ንልምነካ ኣለና ልቢ መራሕትና ተንክፍሞ ወጎይታ ናብ ፍቕሪ ናብ ሰኒት ናብ ሕውነት ናብ ዕብየት ክመርሑና ግደ ህዝብኻ ክትገብር ወጎይታ ልቦም ክትንክፍ ንልምነካ ኣለና ንዝሓሞም ፈውሰልና ዝደኸሙ በርትዓልና ፋሕ ዝበሉ ኣክብርና ተጨንቑ ርህበሎም ወጎይታ ኣብ መቑሕን ማእሰልትን ኣብ ጠቢብን ዘለዉ ድማ መቃብሒ ሰንሰለቱን በቲኽካ ሓላውፃ እዮም ነፍሳት ኣግብርቲ ገባይ ማቲከ ጸጋ ዘኣብ ወለተ ስላሴ ነፍሲ ኩሎም ሰማዕታት ገብረ ስላሴ ገብረ ህይወት ገብረ ሐዋርያት ወለተ አብ ወለተ ትንሣኤ ንግሥተ አዜብ ወለተ ስላሴ ተስፋ ስላሴ ብርሃነ መስቀል ናሆም ጸጋ ዘአብ አስካለ ማርያም ወለተ ሐዋርያት ነፍሲ ኩሎም ገነት መንግሥተ ሰማይ አርፈልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናውሳና ሕደገልና ካብ ክፋትና ነንበራ ፈተና ይተትወልና መንግሥትን ሓይልን ክብርን ዘላለምና ናፍታ ማሚን ኣዴና ቅድስት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ብሕልና ክድንግል ይኽብስ ገመን ግን ኢኻ እግዚአብሔር ቤታ ሰላም ሰላም ለከለኹ ሰላም ስብረት የኽብር ማህፀንኩም ብሩኽ ይኦም ተጸጋ እግዚአብሔር ምሳቆች ስለ ዝበልክ ሓጢአትና መሓደገና ነፍቶ ድረስ ክርስቶስ ምንታና ምሕረት ለምንልና አሜን ተናይ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሲ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሲ ለአምላከ ነቢየ ሙሴ ነፍሳት አግብርቲከ ጸጋ ዘአብ ወለተ ስላሴ ንጉስ ኩሎም ሰማዕታት ገነት መንግሥተ ሰማይ አርፈልና ጸጋመ ንዓና ድማ ሰላም ካብ ዝሓልና ወጎይታ መስቀልካ ከም ዝተበጀኻና ጸጋ መስቀልካ ድማ ሕጂ ሓይሊ ሃበና ንበል አቡነ ዘበሰማያት ኣብ ሰማያት ዝነብር አቦና ስምካ ይቀደስ መንግሥትካ ወአድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝወደድና በደልና ከም ዝሓደግና ሎም በሰና ናብሳና ሕደገልና ፈተና ይተትወና መንግሥት ቅዱስ ገብርኤል መልአክ ሰላምታ ሰላም ለካሉ ለናዊ ስጋውን ድንግል ለእግዚአብሔር ተዋሕዶ የታሰራ መስራት አንታሎ ሰይጣን ስሩት የሚተሸሩ ጸጋ እግዚአብሔር ሰው ኃጢአትና ሀገር ናፎሮዶ ኢየሱስ ክርስቶስ ምስካና ነታና መለም ሃሌሉያ ወስረ ኢላቴ
ለነፍስ ያስማበስኩ ለከ ወስራይላቲ ለነፍስ ያስማበስኩ ለከ ወስራይላቲ ለነፍስ ያስማበስኩ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ ነፍሳት አክብር ከዋይማቲከ ነፍሳት አክብርቲከ ወአማቲከ ጸጋ ዘአብ ወለተ ሥላሴ ገብረ ሥላሴ ገብረ ሕይወት ሀረገ ገብረ ሐዋርያት ወለተ አብ ወለተ ትንሣኤ ንግሥተ አዜብ ኃይለ ሥላሴ ተስፋ ሥላሴ ብርሃነ መስቀል ናሆም ጸጋ ዘአብ አስካለ ማርያም ወለተ ሐዋርያት ነፍስ ኩሎም ገነት መንግሥተ ሰማይ አርፈና ንበል አቡነ ዘበሰማያት አብ ሰማያት የነበረ አቦና ስምከ ይትቀደስ መንግሥትከ ትምጻእ ፈቃድከ በሰማይ ከወድማ ምድር የሆነ ዕለተ ኬራና በመሃልና ናንበደለና ወደምታሐልና አቡነ ዋዳና በተናይተቶና ግዝት ሰማይ ክብር በዘላለም አልፋይማ አሜን። አድና ፍቅር ማርያም ናይ ምድሮች ገበራት ሰላም ለክሎ ሁሉና ኸለኪለሄ ነፍስ ያተሰፊያከ ነፍስ ያሰሰት ወዳሴ ለአምላከ ነቢዩ ሙሴ
ውዳሴ ለአምላከ ነቢያት ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ኩሎሙ ክርስቶሳውያን ነፍሳት አግብርቲ ወአይማቲከ ጸጋዛ ወለተ ሥላሴ ገብረ ሥላሴ ገብረ ሕይወት ገብረ ሐዋርያት ወለተ ትንሣኤ ንግሥተ አዜብ ኃይለ ሥላሴ ተስፋ ሥላሴ ብርሃነ መስቀል ናሆም ጸጋዛ በአስካለ ማርያም ወለተ ሐዋርያት ነፍስ ኩሎም ሰማዕታት ገነት መንግሥተ ሰማይ ዓርፈልና ዝሓዘኑ መጠና መንፈስካ ስለለና ንበል አቡነ ዘበሰማያት ኣብ ሰማያት ነበር አቦና ስምካ ይቀደስ መንግሥትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝወዘልና በደለን ከም ዝሓልፍና በደልና ሰማይ ሕደገልና ካብ ባዕድሕነና እምበራ ፈተና ይተትወና መንግስትን ሓይልን ክብርን ዘላለም ናትካ እዩ ኣሜን። ኣዴናት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለ ውሕልና ከድንግል ኣብ ስጋውን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለዎም ንስኻ ንስግረት የፍረ ማህተምኩም ብሩኽ እዩ ወምተጸጋ እግዚአብሔር ምሳኺ ወስ ደስ ይበልኪ ሓጢኣትና ንሓድገና ናብ ፍትወተ ኢየሱስ ክርስቶስ ምንታና ምሕድ ለመንልና ኣሜን። ካይበ ናሰበ ለኩሎ መንግሥተ ይኩሎሙ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ለዕረፍት ስልጣን እግዚአብሔር አምላክነ አግብርቲከ ወአይማቲከ መሐራ ወተሰሃላ ነፍሳት አግብርቲከ ወአይማቲከ እግዚአብሔር አምላክነ ዘኩሉ ስለከንቱ ባከ በተለኖሙ አበዊነ ወአዲነ ከነፍሶሙ ታግብሰ መካን ጹር ውስተ ማይረት ወታይ በስጋ አንሶ ስጋሁ ዘባቲ ሰራይከለ በዘይቴሶ ተስፋከ ዘበሰማያት መንግሥተከ ክበር በእንተ ነፍሳት አግብርቲከ ወአይማቲከ በእንተ ነፍሳት ነፍሳት አግብርቲከ ወአይማቲከ መሐራ ነፍሳት አግብርቲከ ወአይማቲከ መሐራ ወተሰሃላ ነፍሳት አግብርቲከ ወአይማቲከ
መንገድ ነብሶም ሓራግ ጌርካ ዘይምክልኻል ዘይክፋትን ሃቦም ስጎም ካብ እቲ ዝድለ ግዜ ሕቢርካ ተስን ናይ ሰማያት መንግስትኻ ድማ ኣውርሶም በእንተ ነብሳታ ግብርቲከ ዋይማቲከ በእንተ ነብሳታ ግብርቲከ ዋይማቲከ በእንተ ነብሳታ ግብርቲከ ዋይማቲከ ጉርቲከ ዋማቲከ ማራ ነፍሳተ ጉርቲከ ዋማቲከ ማራ ወተሰብሃላ ነፍሳተ ጉርቲከ ዋማቲከ ወንዘ ታሲስየተ ሰናየ ለሰው ሙጣጎ ቅዱስ መንፈስ ስብሐት ወኢይእዜኒ ወዘልፈኒ Kyrie eleison, Kyrie eleison.
وقدسات نصحان ابلنا اللي
አግብርት ወህዝብኒ ኪያከ ፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮ ነፍስ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ መሃብትህብትን መምህር ቅዱሳንን መሰረተ ዓለም ዝኾንካ ጸሎት ንጹሓን ትቕበል ወወልድ ዋሕድ ንዓኻ ነመስግን ኣለና። ቀዳማይ በኹርናይ ኣብ ቃል ነዞም ንጽዋዓካ ንዓና ንኽሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ዝሃቦ ስታፅን ቁቁሜን ዘይበላሹ ሃብቲ ዘለዎ ነቶም ብዛዕምኻትን ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታባና ዝነበረ መዝገብ ቅድመ ታሪሕካ ብፍቓድ ኣቦኻ ብርሃካልና ካብ መዓሙቕ ጸልማት ናብ ብርሃን ኣውፂእካ ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፃእኻና ብመስቀልካ ናብታ ኣብ ሰማያት ዘሎ ኣቦ ቕረብካና ብወንጌል መራሕኻና ብነቢያት ወናዘዝካና ኦ ኣምላኽ ባዕልኻ ኢኻ ዘረብካና ስለዞ ጐይታ ንሕና ባሮትካ ንዓኻና ኣምላኽና ክንውድስን ብዘይ ምቁራፅ ኩሉ ሰዓኸ ነመስገን ብርሃን ኣበና ህዝቡን ንዓኻ ይውድሱ ኣለዎ እግዚአብሔር ንስናይ ዘለዓለም መንግሥትኻ እዚ ምስጋና እዚ ንሳልሳይ ጊዜ ናባኻ ነቐርባሎና ኩሉ ፍጥረት ድማ ብምርዓድ መንፈስ ፍርሃትን ይመስግነካ ኣሎ ኦ ኩሉ ነብሲ ዝፈርሆ ኩሎም ነብሳት ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽዎም ወሓይስቲ ማዕበላት ካባና ዘህዳእካ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለዓለም ተስፋ ምድሓን ዘለዎ መጸግዒ እውን መውጊይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዉ ብጸጋኻ ትሐዊ ነቶም ኣብ ጽኑዕ ማእሰርትን ዘለዉ ምስኣቶም ትነብር ኣብ ማእሰርቲ ሞት ፈታሕኻና ንመሳኪንን ንዝበኺዩን ዝናዝዞም ነቶም ዝጻመው ድማ ብመስቀሉ ዝብጀዎም ነቶም ብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ኦ ጐይታ ነቢያትን ሃዋርያትን ብሕቡ ዘመስግኑኻ ንዓኻ ንውድስን ነመስግንና ኣሎና ኣብ ማሕደር ህይወት ምእንቲ ኸነዕርፍ በኣኻ ኣሚንና ፍቓድካ እናገበርና በተዛዝካ ክንመላለስ ግበረና ኦ ጐይታ ንኹሉ ንኣሽቱን ዓበይትን ኣብ ማሕደርን ህዝብን ጓሳን መጓሲኡን ብምሕረትካ ሓሉ ኦ ጐይታናን ኣምላኽናን ብሩኽ መንግሥቲ ናትካ እሞ ካብ ቅድሚ ዓለም ምስጋና ንኣብን ንወድን ንመንፈስ ቅዱስን ይግባእ ሎሚ ኩሉ ሰዓን ንውሉድ ወለዶ ዘይውዳእ ንዘለዓለም ዘእያሃልቅ ለዓለመ مثل كل
ህሊና ልብክሙ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታባነ እግዚኦ ውስተ እግዚአብሔር አብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፍ ጸልማት ዘውፃእኻና ዘይርከብ ብርሃንካ ጽግኻና ነቶም ባእኻ ንኣምን ካብ ማእሰር ተፈቲሕኻ ብእምነት ከለልካና ኩሉ ሳዕ ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልምኖነት ዘይጥነን ቅድሚ ሓሳብ ዝፈልጥ ቅድሚ ሕሊናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባእኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ለመናና ስምዓና ንዓባሳትካ ንስጉራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ዝተታሕዙ መሕወይ ንጸማማት ፈውስ ኾንካዮም ንሞት ዘለፎን ንጸልማት ሳቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ፀሓይ እዩ بمد فتاون كل سلمات عالم زفتر يوسف نمدحان توليد كان كل تجلس كان نفس ملس كان سايها كل زمان ببزل يقدم كحالها نملاك زفتر كاب كل جس عالم من زفتر كان سايها خابتندي تبابن عمرون كاب أبنا عالم زتلاخ إزه اللاويزي زي برسن زي برمرنيو زي الرمن فاسيو نزز بسر كاننا نسخا مسكونيها سمكا مستنكريو وقويتا من تزل احنا بارد كان ودسر كالونا بوخا موت نسعر قبر كاننا كابسر مراحة خوننا تنبع خازامنو كن حلينا ذهب كان سيخا نخل حيل تلايد منفس نرق ذهب كاننا زي فتح فتح المام سابخا فقر قبر كاننا ما خلهم كان المعرك كاننا وهو بيتا نتمزل من خاس معيوم وهو بيتا زمن اللي من كاون عين الكسس أبقزي خصيصا بالعلي طلعينا دعوتها لنا كام تلال طلاق نحلو زي قوالي صلوتها لنا وهو زي العالمة ونقول سمع نمبلغ صنعنا نزختمات كا تقبل بحكيات نزرخ سمرت كان صنعا شو لبن نطفات ملسا بيت ما سر زلونا لحنا قويتانا نبلغنا بروح منقصنات كايمو نخلنا تقعنا ولا كلنا كنت ونسمع لك انتيو أملاكنا من سبر مسلك
ርቶ ኢለሎ መድሕን ነብስና ዝኾንካን ዘይትልወጥ መዓኻን ኣብ መሰረት ጥባበን ዓቃብ ኣልባብናን ዓይን ልቦናና ዘብራእካልና ጸልማት ህልናና ርሒንካ ብናትካ ኣእምሮ ዝኽለልካና ንስኻ ኢኻ ነቲ ንጥፍኣ ዝተወፍየ ናይ ጥንቲ ሰብ መስቀል ወድኻ ኣድሓንካዮ ብዘይጠፍእኻ ሓደስካዮ ብትእዛዝካ ድማ ስሕተታት ጠፈ ነቲ ዝጠፍአ ደሊኻዮ ብሞት ወድኻ እውን ተበጅኻዮ ኦ ጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና ንስብሃከ እግዚኦ ጎይታ ንውድሰካ ኣለና ሊቃነ መላእክቲ ብዘይቋርጥ ምስጋና ማህሌት ኩሉ ሰዕ ዘመስግኑኻ ኢኻ ጎይታ ዘኣጋዝቲ ብኣኮተትን ብማህሌትን ኩሉ ሰዕ ዘመስግኑኻ ናይ ክብሪ ምስጋና ይቕድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ወርዑት ሓጢኣት ሓራ ዘውፃእና ወድኻን ፍቑርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ንውድሰከ እግዚኦ ኦ ወሃብ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርብ ኣሎና ነብሲ ዝሑታ ዘርኢ ንጭኑቕ መንፈስ ሸለል ዘይበለ ነቶም ዝተሰዱ ዝቕበለሎም ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሰቐዩ መድሓኒ ንጡምያት ዝኣሊ ንጉፉዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንብፁዓን ምሕደሪኦም ብጽድቂ ንዝፅውዕዎ ሰማዒ ንመበለት ክዳኒ ንዝኽታማን ዝኣሊ ነታ ምዕራፍ ምስጋና እምነት ጉባኤ መንፈስን ሃብትን ጸጋን ሓይልን ክትከውን ዝተኸላ ቤተ ክርስቲያን ቁኑዕ መራሒ ዝህብ ኦ ጎይታ ከዕረፍና ኩሉ ሳዕ ንዓኻ እናወደስና ብኡ ብኣምሳል መንግስትኻ ብልባትና ንፈልጥ ኣሎና ብኣኻን ብፍቑር ወድኻን ጎይታና ኢየሱስን ብኡ ምስጋና ጽንዓትን ዘለካ ንዘለዓለም ዓለም በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢይዝለዓለመ ዓለመ አሜን በሎ መላእክ በኪዳነ ቃሉ በስሉስ አካሉ በአማኑኤል ስሙ በማርያም ወላዲቱ መሐር አምላክ ይምሐረና ይቅረብ ሀላ አምላክ ይቅረብ ይበለና ጸሎትና መስዋዕትና ማህሌትና ንቀበለልና እግዚአብሔር አምላክና ነፍሳት ግብርቲሁ ዋይማቲሁ ጸጋ ዘአብ ወለተ ሥላሴ አስካለ ማርያም ገብረ ሥላሴ ገብረ ሕይወት ገብረ ሐዋርያት ወለተ አብ ወለተ ትንሣኤ ንግሥተ አዜብ ኃይለ ሥላሴ ተስፋ ሥላሴ ብርሃነ መስቀል نهم سجاز أسكال مريم ولد حواريات نفس كلهم سماعات جنة منجز سمع عرفنا نزحهم ومفوصلنا زدهم وقرصعنا فحيلهم زلوا أكبرنا تجنيهم زلوا دمار ولهم وبيتا بكل عين ما صرت تأثر ما وعوجنا سرت بتك حلا وسهلنا سلام كاب زحلنا نهاجرنا نزلنا نقول وقتنا سلام كاب لب مرحتي خدتن كفمه وبيتا نهزبخا ناب سلام ناب عبيتنا فقرنا بسديد مرحو كبير أملاخنا وقصد خدك نحن لمن كابلنا كينات والغينات كثر حقلنا نلمنا حق سلام كان على ابن تازرق حلا فهمتنا بتي بزرم معالتي مسكل كا تبجخنا حجون وقيدا بحيل مسكل كا ندخل ساب صفاتنا تركالسنا حيل صلاح سعر سرق خاب زحلنا قدوس እግዚአብሔር አምላክና
እንትን ሐዋርያት ማርካም ጸሎተ ሰማያት ነበር አቦነ ንበል አቡነ ዘበሰማያት ሰማያት ነበር አቦና ስምካ ይቀደስ መንግሥትህ ትምጻ ፈቃድከ ከመ በሰማይ ከመ በምድር ይሁን ናለት እንጀራና ሎማ ሀበና እና ንሕዝብ ወደደና በደለ ወንዘሐልና ለመድና ሳን ሐረገና ታውፋለና በር አፈተና ይተቱና መንግሥትን ኃይልን ክብርን ዘላለም ናትካይሙ አሜን። አዴና ድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለክለሁ በህልና ከድንግል ይሄ ስጋሁን ድንግል ይሄ አደ እግዚአብሔር ጎይታ ሰራዊት ሰላም ለክለሁ ስኻን ስብረት ይሄ በማህፀን ኮምብረሁ ኦመ ለተጸጋ እግዚአብሔር ምሳሌ ኦስ ለሲበር ጋት ሀገርና ናፈት ወደ ኢየሱስ ክርስቶስ ምንታና ማለት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኾን ምን ትገዛእ ርእሶ ምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝፅልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነዘይተጠመቐ ዘውፅዎ ሓቢርካ ኣይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ፅን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒ ንምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዳ ማእኸላ ስለ ዘይርከብ ንስኻ ንዘለኣለ ናብ ኣመንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊ ኣብ ዝመፆ ግዜ ሕፂቱ ንመርዓዊያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየመን ኣሎ። ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይኩ ከምኡ ዝገበረ የልዎን። ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክብር ደሙን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክብር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብርኾይኑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፈውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነበርና ጴጥሮስ ንስኻ ከውሒ ኢኻ ኣብ ርእስኻ ከውሒ እዚኣ ንቤተ ክርስቲያነይ ካህንፃ እየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበልካ እያ ምድሪ ዝኣሰርካዮ ኣብ ሰማይ ዝተኣስረ ኮይኑ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝፈታሕ ኮይኑ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ዝተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቃል ባሪኻ እውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ሓልዎም እንተማሕፀኖምን ከምኡ ኃጢአተኛን በደለኛን ዝኾንኩ ንዓይ ትሑት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑ ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቃል ባሪኻ እውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢአቶም ንሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓልትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪያኻ ሓጢአተይ ይስረየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና እንግበረና ንኹሉ ዝወሃቦም ፍትሓዮም ሓጢአተኛን ዝኾንኩ ንዓይን ኣገልጋሊ ኢኻ እውን ፍትሓኒ ኦ ጎይታ ነብሲ ባሪያኻ ቅዱስ ኣቡነ እንጦንዮስ ዓርፍ ንብፁዓን ጳጳሳትና ንዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልዎም ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን መላእዮም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጎንስትን መዘመራንን ደናግልን መነኮሳትን ርዳእን ጠዋርን ነዘይብለን ዘፍታማትን ሰብኡትን ኣንስትን ኣርገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽንዓዮም ነፍሳት ኣገርቲ ገባይ ማቲከ ጸጋ ዘኣብ ወለተ ስላሴ ገብረ ስላሴ ገብረ ህይወት ገብረ ሃዋርያት ወለተ አብ ወለተ ትንሣኤ ንግሥተ አዜብ ኃይለ ስላሴ ተስፋ ስላሴ ብርሃነ መስቀል ናሆም ጸጋ ዘአብ አስካለ ማርያም ወለተ ሃዋርያት ነፍሲ ኩሎም ሰማዕታት ነፍሶም ምስ አብርሃም ይስሐቅን ያዕቆብን አንበር ንዓናም ካብ ኩሉ በደል መርገምን ካብ ክሕደትን ካብ ሓሲኻ ምውሓል ምጓዝን ኣድሕነና ብክሕደትን ብርክሰትን ምስካሓትን ለወጥ ሃይማኖትን ምስ ኣረማውያን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ዘለኣለም ፈፂምና ካብ ንርሓቅ ግበረና ጎይታ ፍቓድካን ድሌትካን ኩሉ ሳዕ ንፈፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅ ሓበና ጎይታና ኢየሱስ ክርስቶስ ምስሉ መንፈስ ቅዱስ ምስጋና ስልጣን ዘለካ ለهم ኩሉ ሰዓን ንዘለኣለም ዓለም ኣሜን።
በስመ አብ ወወልድ መንፈስ ቅዱስ አሐዱ አምላክ መንፈስ ቅዱስ በአብ ሰማያ ሰማያት ወሪዱ ነዝ መስዋዕት ዘጽለላን ዘቀደሰላን ዛዕለ ዚያም ላይ ተፍሪሃ ዛሳዕ ዚያም ላይ ተስደምምያ ሰላም እግዚአብሔር ምሳይ ምስክርኩም ምን ትሁሉ በጽሞና በፍርሃትን ቆሙን ጸልዩ ክርስቲያን ማማሰነ እግዚአብሔር ዋሰከረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝማሮነ ሐዋርያት አብተሬሶ አንቺ ውእቱ መሶበ ወርቅ ንጹሕ እንተ ውስቴታ መናየው ወረደ ሰማያት ለኩሉ ዓለም ጎይታ ነዚ ቁርባን ዝናኻን ዘቕረቦን ምንቶም ዘምፅኦን ዘክር ንኸሎም ኣብ ሰማያ ዘሎ ዓፅማ ኣቦም ዝበለጠን ማበዛ ለዚያ ናባኻ ንዘምፃልካ ባሪኻ ተቐበለሉ ቁርባን ኣቤት ጻድቕን መስዋዕት ኣቦን ኣብርሃምን ካብታ መለትካ ዝተሳንቲም ከም ዝተቐበልካ ከምኡ ብዙሕን ውዕድን ሕቡን ግንን ዝኾነ ናይ በረትካ እማሆም ተቐበል ኣባይቶም ካብ ቅዱስ ሰናያትካ ኣምላኽ ቅዱስም ካብ ምድሪ ከም ዝዘከሩ ኣብ ሰማያት ዘሎ መንግሥትካ ዘከሮም በዝኡ ንዘለዓለም ዓለም ኣይትሕደጎም ጎይታ ገጽካ ለለኹ ናትካ ገጽ ለለኹ መገጽካ ሃባይ ትምለሶ ወጢዕኻ ድማ ካብ ባርያኻ ይትግደፈኒ ሸለላ ይትበልኒ ኣውሎጊዮስ ኢየሱስ ክርስቶስ ወዲ ያው እግዚአብሔር አጊዮስ ማንተስ ፋርባ መጠንያን ክርስቶስ አምላኽና እዚ ሕብስ እዚ ንትሬት ሓጢኣት ዝኸምን ትኸውን ብሓቂ ብየማንካ ተቢድካውን ባርኽ ብሓይልኻ ቅዱስ መንፈስካ ኣጽናዕ እዚ ሕብስ እዚ ንትሬት ሓጢኣት ዝሉኻ ይኹን ኦ ሊቀ ካህናት ኢየሱስ ክርስቶስ የዚፍን ኒቆዲሞስን ብልፍቱ ወቅታ ምሽቱን ከም ዝኮነ ዝኸምኸም ሰመርካሎም ንዓና እውን ከማኣቶም ስመረልና አሜን ካብ እግዚአብሔር ኣብ ስሬት ሓጢኣት ንምርካብ እዚ ምስጋና እዚ ዝዕብየ እዚ እዚ ምስጋና ዝዕብየ እዚ ይቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን እግዚአብሔር አምላኽና በረኻ ቁርባና ቤት ዝተቐበልካን ናዊት መርከብ ኤልያስ ኣባ ቀሪበስ ናዊት ኣብ ዓውደሪና ያዊት ቤተ መቅደስ ክልተ ሳንቲም ካብ መበለፅ ዝተቐበልካ ነዚ ቅዱስ ስምካን ዘቕረቦ ናይ ሓጢ ባሪኻ ኣብ ቁርባን ትኸብር በጂ ሓጢኣት ይኹን በዛ ዓለም ዝምዝበፅን ሰናይ ዋጋ ፍልየሎምን ኩሉ ሰዕን ንዘለዓለም ዓለም አሜን እግዚአብሔር ይሬኒ እግዚአብሔር ጓሳዩ ዝጎለኒ የብለይ ናብ ልምዕሻኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሰዩ ንንሱ ንነፍሰይ ብየዳ ምንቲ ስሙ ኢሉ መንገዲ ጽድቂ ይመርሓኒ በትርኻን ምርኩስካን የጸናንዓኒ እዩ እሞ ብርባርባ ድነሞት እኳ እንተኸድኩ ክፉ ኣይፈርሕን ንስኻ ምሳይኻ እሞ ክፉ ኣይፈርሕን እየ
ንስኻ ቅድሚ ገጸላተይ ማዕድት ሰርዓለይ ጽወይ ይጅርመይ ይጅርባሎ ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን አቤት እግዚአብሔር ካን ዘላለም ክነብር ሃሌሉያ ምስጋና ለአብ ወልድ መንፈስ ቅዱስ ሎምን ኩሉ ሰዓት ዘላለም ዓለም አሜን አሜን ኦ ክርስቶስ አምላክና ናይ ብሓቂ ጎይታና አብቃናና ገለም ከመኻና መልዓዝ ኸልካ መዝባርካ ለምነት ማይቡና ቦይን ዘለቆትካዮ እዚ ኣብ ቅድሚኻ ዝቐረበ ይንኸሙ ግበሮ ሕጂ እውን ባርኮ አንጻሐየውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ አብ ወልድ መንፈስ ቅዱስ ምሳና ሁን እሞ ወይን ደስታን ሓጎስን መላእን ሰናይ ነገርን ህይወትን መድኃኒትን ስረት ሓጢአትን ልቦናን ንፈውስን ንምኽሪ መንፈስ ቅዱስን ይኹን ለምን ኩሉ ሰዓን ዘላለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታና መድኃኒና ኢየሱስ ክርስቶስ እውን ብሩኽ እዩ ንኹልና መፀናዕን መንጽን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ጎይታና መድኃኒና ኢየሱስ ክርስቶስ እውን ብሩኽ እዩ መፀናዕን መንጽን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ አሜን ማዕረግ ዝኾነ ንስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ንግባእ ለምን ኩሉ ሰዓት ንዘላለም ዓለም አሜን አቦታተይን ሓዋተይን ምንታይን ምን ዝመስዋዕት ዝንጸልዮ እግዚአብሔር ዝለመንካዮ ኩሉ ይስማዓኻ ናይቲ በኩር ክርስቶስ ካህና ዝኾኑ ናይ መልከ ጸሊቕን ናይ ኣሮንን ዘካርያስን መስዋዕት ዝተቐበለ መስዋዕትኻን ቁርባንካን ይቀበለልካ ንበል አቡነ ዘበሰማያት ኣብ ሰማያት ትነብር አቡነ ስምካ ይቀደስ ንስሓ ትምጻእ ባርካታ ሰማይ ኮኑማ ብዮ ያለት እንጌራና ሎም ሃበና ንሕናን ዝወደልና ወደሎም ከም ዝሓሪግናሎ በደና ምሳሌ ኣብ ኩሉ ክፋል ድሕነና እምበር ናብ ፈተና ይተትወና መንግስትን ሓይልን ክብርን ዝሃበና ሰላም ለካሎ መድናን እንግዲህ ስጋውን እንግዲህ አደ እግዚአብሔር ጠዋት ቤታ ሰራዊ ሰላም ለካሎ ሰማዋል ስብረት ይልካሰው እግዚአብሔር ንክህነትካ ይሓልዋ መስዋዕትኻን ቁርባንካን ግብሩ ገጹ ይቀበለልካ ኦ ጎይታ ከተድሕነን ንስመ ኦ ጎይታ ተነን ስመ ኦ ጎይታ ተነን ስመ ኦ ጎይታ ተነን ስመ ሓንሳብ ኣብ ዘለናዮ ብፍርሃት እግዚአብሔር ደው ንበል
ኩልከ ማይዛን ወመንፈስ ቅዱስ ለጸሎት يغضب እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖ ለና ሰዊርና ረዲና ንሓልዩና ናቅሪብና ተቐቢልና ተማዕቅብና ናጽዕና ክሳታ ሳዕዝያውን ኣብፅሕና እዩ ሕጁን በዛ ቅዱስ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ኩሉ እግዚአብሔር ኣምላከና نمسكنك لنا سلا صوركنا زرداخنا زحلخنا نبخام سلا زغربكنا زتقبلكنا سلا زعقبكنا زسمعكنا نمسكنك لنا هسو عساكو كما يمهرن እግዚአብሔር ወይሳላልን ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይእዜኒ ኩሎ
ረስየነ ድልዋነ ከመ ንንሣእ እምሱታ ምስጢር ብሩክ ወይስረይ ለነ ኃጣውኢነ መፍቀር ሰብ ስለትን ልምነካለና ካብ ምሕረትካ ንደልለና ነዛ ቅዱስ ዕለት እዚያን ኩሉ ዘመን ህይወትና ንዓኻ ብምብራብ ፍጹም ሰላም ክንፍጽም ሃበና كل قناة كل مكان حبوب كل زخنا كل قبل سيطان مخرج سبات من العزلين وقويتا كواره كاب كل حزبها وناره كاب زوريات قدس صابت وناره قدت عمن لحيشن كل نقر عزلنا تمنين عنكر بيتن كل حي فلا هنرق سلطان ذهب كان صاخام خاب كل غفال حننا بعدها برافتنا ايتت ونا حالو دخا قويتانا نملخنا مدحننا يسكر صوت من تقرص بالمسكبرون نساقا معلم عوي مزخنا من فوق قدس مسكانا كبرتنا عدم مزلك على من كل سعين نزل علم علم امين كل زحان እግዚአብሔር አቡን ወይታና አምላክና መድኃኒና ኢየሱስ ክርስቶስ ለምናሉና ለሁሉ ዝኾነ ፍንታት ህይወት ሲያመን ተወማባን መስዋዕትን ቀዳሚያትና አስራትና የመዘከርታ ምስጋና ብዙሕ ውዕል ሕቡ ግን ዝቐርቡ ክህቡና ደለይ ዝህብዎን ዘይብሎም ድሌተ ማመንተ ሰማያት ይቀበለሎም ሁሉ ጉድ በረኸ ስልጣን ዘለዎ እግዚአብሔር አምላክና እዩ ناي وتبسل الصيحة متدين العالم نوري زي بلو مسوات خمت تغونونا قديم كان قرقا حجخا كابحيا ونتكا سنة دل من المحسننا لنا ومفكر سب أبزنات كا منفصا وطاوز دنبرنا يونا أبز حبس زلنا أبز سوازن قد كاري نزحبس زباروكو نز سوازون قدسو نخلت يومونا انصحي يوم نزحبس زلنا تسقاهم لو الطواب الصغوات الحوين كبرهم كايهون نخلاتنا نمدحان نفسنا سكانا ننفسنا نعرقون فوزن يخون كرسوس أملاخنا نقص كلنا نسخا خام والعلم مسكانا كبر سكرتنا هغا نغربا لنا رورو مزخونة سماوي أبخام سخا معرم حوي مزخونة منفس كل سن لهم كل سعن نزل عالم آمين بمثال سلسة معازن سلسة ليجزنا بركال مغابر عبد القصة حليزة أمبيرنا لما عندنا من أداويون سكانا خام سكانا زكام أداوي يسيفني كلمة سنكبرن بوه قصانة عرفتن كبرن كابابن ودن منفس قصر رحمه لما كل سعن زل عالم آمين ትእዛዝ ናይ ኣቦታትና ሃዋርያት ሰብ ኣብ ደሊ ልፃዩ ወይ ኣብ ደሊ ዝኾነ ይኹን ኣብ ልቡ
ቂምን በቀልን ቅናትን ጽልን አይህድር ስግዱ ለእግዚአብሔር በፍርሃት መንፈስ ቅዱስ ተቀበሉ ንዝሓደክሙሎም ሓጢኣቶም ክሕደገሎም እዩ ንዝሓደክሙሎም ግና ሓጢኣቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን ካብ ኩሉ ግዜ ናይ ክህነት ስራሕ ዝሰርሑ ንፅዋና ገለልቲ ካብ ንዓለም ዝሓጢኣት ክተስርዩ ኩሉ ማሰልጣ ነፃ ክወጥዑን ክኣስሩ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ካብ መፍቀሪ ሰብ ካብ ምሕረትካ ንልምንን ንማልድና ኣለና ነቲ ዞም ባሎትካ ሰብትና ምስና ቦታተይና ዴታተይና ኣሕዋተይን ምእንታይ ምንትርፎም ዝኾንካ ኣገልጋሊ ኢኻ ቅድመ ሰው ኢኻ ርእሶም ኣድኒኖም ዘለዉ ኩሎም ምእመናንን ምእመናትን ልምነካ ኣሉና መንገዲ ምሕረትካ ፅረገልና ኩሉ ማሰል ሓጢኣትና ቁረፀልና ወጎይታ ፈሊጥና ብድፍረት ከይፈለጥና ብስሕተት ተንኮል ኮነ ምውኣት ልቢ ግብሪ ኮነ ብዝራብ ወይ ከዓ ፍልጠት ምስኣን ተበድልናካ ናይ ሰብ ድኻም ትፈልጥ ኢኻ ሞልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባረኸና ቀድሰና ንጣግበለና ኩሉ ህዝብኻ ፍትሓዮ ፍርሃት ስምካ ምልኣና ነብሳታይ ወዲዶ ኣይማዲከ ኩሎም ክርስቶሳውያን ቅዱስ ፍቓድካ ፍፃማት ንዓልና ልዋ ጎይታና መድሓኒትና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣሎና ሰማያዊ ብዝኾነ ሄር ኣቦኻ ምሳኻ ማዕረ መሕወይ ብዝኾነ መንፈስ ቅዱስ ሎሙ ኩሉ ሰዓት ንዘለኣለመ ኣለምን እግዚአብሔር ናይ ክህነት ስልጣን ካብኣቶም ከየርሓቐ ትዕግስትን ፍርሓቱን ክሳዕ መፈፀምታ ክህቦም ፃማም ድማ ቅበል ምእንቲ ቀሳውስትን ይለምን አሜን ወጎይታ ይቅረበለና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ፃማኦምን ፍቅሮምን ክዝክር ምእንቲ ዲያቆናት ንለምን አሜን ወጎይታ ይቅረበለና እግዚአብሔር ድሌት እምነቶም ክፍጽሙ ትጋት ክህቦም ምእንቲ ተራዳእቲ ዲያቆናት አንበብትን መዘምራንን ንለምን አሜን ወጎይታ ይቅረበለና እግዚአብሔር ልማኑን ክሰምዕን ዝዓብየ ጸጋ መንፈስ ቅዱስ ኣብ ልበን ክሕድር ጻማእን ክቕበል ምእንቲ መበለታትን ረዳእ ዘይብለንን ንለምን አሜን ወጎይታ ይቅረበለና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን አሜን ወጎይታ ይቅረበለና እግዚአብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ንዝረኽቡ ጥምቀት ክህቦምን ብማዕተም ቅድስት ሥላሴ ክሓትሞምን ምእንቲ ንኡሰ ክርስቲያን ንለምን አሜን ወጎይታ ይቅረበለና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንለምን አሜን ወጎይታ ይቅረበለና እግዚአብሔር ፍርሓቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንለምን አሜን ወጎይታ ይቅረበለና እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድልየቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን አሜን ወጎይታ ይቅረበለና እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ካብ ሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን አሜን ወጎይታ ይቅረበለና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዋትን ንለምን አሜን ወጎይታ ይቅረበለና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ብሁያትን ንለምን አሜን ወጎይታ ይቅረበለና እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ እሱራት ንለምን አሜን ወጎይታ ይቅረበለና እግዚአብሔር ናብ ሃገሮም ክመልሶም ምእንቲ ምሩኻት ንለምን አሜን ወጎይታ ይቅረበለና እግዚአብሔር ትዕግስትን ቅንዕ ትምህርትን ክህቦም ፍጹም ዋጋ ጻማኦም ክኸፍለሎም ምእንቲ ዝተሰዱ ሰባት ንለምን አሜን ወጎይታ ይቅረበለና እግዚአብሔር ቅልጡፍ ክፍውሶም ምሕረቱን ጸጋውን ክልኸሎም ምእንቲ ሕሙማትን ድውያትን ንለምን አሜን ወጎይታ ይቅረበለና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን
ንጎታ ይቅረበለና እግዚአብሔር በደሎም ከሐሰበ ካቁጣው ናምሕረቱ ተመሊሱ ፍጹም ዕረፍቲ ክቦም ምን ትዝበደሉ አቦታትና አዴታትና አሕዋትና ናሓትና ንለምን አሜን ንጎታ ይቅረበለና እግዚአብሔር ዝናብ አምዘልዮ ቦታ ከዝንም ምን ትዝናም ንለምን አሜን ንጎታ ይቅረበለና እግዚአብሔር ንአፍላክ ሳዕ ወሰኖምን ዓቕሞምን ክመልእ ምንቲ ማያት አፍላክ ንለምን አሜን ንጎታ ይቅረበለና እግዚአብሔር ንምድሪ ዝዝራእን ዝዕጸድን ክህባ ምንቲ ፍረ ምድርን እዞም በረኸቱ እንልምን ዘለና ዓይነ ልቦናና አብሪሁ ብመንፈስ ሰላምን ፍቕርን ክጸምደናን ዝለመናዮ ምንቲ ክሰምዓና ናብ እግዚአብሔር አምላኽና ቀሪብና ንለምን አሜን ንጎታ ይቅረበለና እምበኣር ብመንፈስ ቅዱስ ንተንስእ ለቢብና ብጸጉኡ ክንዓቢ ብስሙን ክንምካሕ ኣብ መሰረት ነቢያትን ሐዋርያትን ክንህነት ጸሎትና ሰሚዑ ክቕበል ንእግዚአብሔር አምላኽና ንለምኖ
ملاك نبات يأكل ميادو يلو أمر تزكى تحقوسي باهي بالكبلا ساخيو نسخة ونسبر خزيخي لو كروسوس ودخل من الله سبحات وكبر لسلوس كدوس يدلو لا أبو من فسق رسول كل كذي إذن وزلفني العالم والعالم آمين سبحات وكبر لسلوس كدوس يدلو ملا وولد ومنفس كدوس وولد ومنفس كدوس كل كذي إذن وزلفني العالم والعالم آمين سبحات وكبر لسلوس كدوس يدلو ملا وولد ومنفس كدوس وولد ومنفس كدوس كل كذي إذن وزلفني العالم والعالم آمين سبحات وكبر لسلوس كدوس يدلو ملا وولد ومنفس كدوس وولد ومنفس كدوس كل كذي إذن وزلفني العالم والعالم أبي كسر صورة قدس صورة ذكرنا محسنك الله يا مسوات خيمة معزات كانت كراب تلقي حلو نايتم بخبيت كريستيان كريستوس زلو مسوات مركز اللي غمدان عرون زكريا سنس قبل يكبر الكلام ቅዱስ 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 እግዚአብሔር ጣዖት ፍጹም ለሰማያት ምድር ሳስዋቲከ መጻይከ ባታንከን ተንሥኡ ለጸሎት ስብሐት ወክብር ለስሉስ ቅዱስ ይደሉ ሙላ ወወልድ ወመንፈስ አብ ወወልድ ወመንፈስ ቅዱስ ለኩለ ጊዜ የዘኒ ወዘልፈን ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ ሙላ ወወልድ ወመንፈስ አብ ወወልድ ወመንፈስ ቅዱስ ለኩለ ጊዜ የዘኒ ወዘልፈን ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ ሙላ ወወልድ አብ ወወልድ ወመንፈስ ቅዱስ ለኩለ ጊዜ የዘኒ ወዘልፈን ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩለ ጊዜ የዘኒ ወዘልፈን ለዓለም ወለዓለም ዓለም ኩሉ ዘያፈቅሮ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወዚአምን ልደቶ እማርያም እምቅድስት ድንግል በክልኤ ታቦተ መንፈስ ቅዱስ እስከ ምጽአቱ ሀዳስ በከመ ይቤ ጳውሎስ ውጉዘ ለይኩን
መልእክቲ ጳውሎስ ናብ ዕብራውያን ምዕራፍ 12 ካብ 2 ክሳብ 17 ናብቲ ሕፍረት ዘበለ ንዕቁ ምእንቲት ኣብ ቅድሚኡ ዘሎ ሓጎስ ኢሉ ኣብ መስቀል ምማት ዝተዓገሰ ኣብ የማን ኣምላኽ ዝተቐመጠ ናይ እምነትና ጀማርን ፈጻምን ዝኾነ ኢየሱስ ንጠምት ምእንቲ ከይትደኽሙን ከይትሕለሉን ነቲ ካብ ኢድ ሓጥኣን ክንድዚ ዝኣክል ምፅራር ዝተዓገሰ ዘክርዎ ምስ ኣምላኽ ክትቃለሱ ከለኹም ገና ደምኩም ክሳዕ ምፍሳስ ክትበፅሑ ኣይተቃወምኩምን ነቲ ከም ውሉዱ ገይሩ ከም ዝስዕብ እናበለ ዝምዕደኩም ቃል ረሲዕኹምዎ ዲኹም ወደየ መቕፃዕቲ ጎይታ ኣይትንዓቕ እንተገና ሓካውን ሕሊናኻ ኣይተዕርብ ከመይ እግዚአብሔር ነቲ ዘፍቅሮ ዘበለ ይቐፅዖ ነቲ ወደይ ኢሉ ዝቕበሎ ኩሉ ድማ ይገርፎ እንተ ቀፅዓኩም ከስ ተዓገሱ ኣምላኽ ከም ውሉዱ ይርኤኩም ኣሎ ማለት እዩ ከምቶም ኩሎም ውሉድ መቕፃዕቲ እንተ ዘይተቐበልኩም ግና ደቓሉ እምበር ውሉድ ኣይኮንኩምን ኣብ ርእሲ እዚ ዝቐፅዑ ስጋውያን ኣቦታት ካብ ዝነብሩና እሞ እነኽብሮም ካብ ኮና ብህይወት ምእንቲ ክነብር ነቲ መንፈሳዊ ኣቦና ዳ ክንደይ ኣዝና ክንእዘዞ ዘይግባአና ስጋውያን ኣቦታትና ንቑርብ ግዜ ከምቲ ጽቡቕ እዩ ኢሎም ዝገመትዎ ገይሮም ይቐፅዑና ኣምላኽ ግና ናይ ቅድስኑ ተመቐልቲ ምእንቲ ክንከውን ኢሉ ንጥቕምና ይቐፅዓና ቅፅዓት ዘበለስ መሪር እዩ ንግዚኡ እውን ሓጎስ ዘስዕብ ኣይመስልን ንዳሕራዩ ግና ነቶም ብኡ ዝሓለፉ ሰላምን ጽድቅን እዩ ዝፈርየሎም ማዕዳን ስምዕታን ምእንቲ ነተን ዘርጋሕጋሕ ዝበላ ኣእዳውኩምን ወለል ዝበለን ኣብራኽኩምን ኣደልድልወን ነጋርኩምካ ትኽ ዝበለ መንገዲ ግበሩ ሽዑ እቲ ዝሕንክስ ዘበለ መሓወርኩም ክሓዊ እዩ እምበር ኣይክዘናበልን እዩ ምስ ኩሉ ሰብ ብሰላም ንበሩ ብዘይ ቅድስና ሓደ እኳን እግዚአብሔር ዝርእዮ የልቦን እሞ ቅዱሳን ክትኮኑ ጻዕሩ ካብ ጸጋ ኣምላኽ ሓደ እኳ ከይወፅእ ከምኡውን መሪር ሱር በቂሉ ከየጨነቐኩም ንብዙሓት ከዓ ከየርክስ ተጠንቀቑ ሓደ እኳ ኣመንዝራ ዝኾነ ወይ ከምቲ ንሓንቲ ግዜ ክበልዕ ኢሉ ብኹርና ዝሸጠ ኤሳው መንፈስ ዘይብሉ ሰብ ከይህሉ ተጠንቀቑ ኤሳው ጸኒሑ ነታ በረኸት ክወርስ እኳ እንተደልየ ኣይተዋህቦን ብንብዓት እውን እንተደልያ ንንስሓ ዝኸውን ግዜ ከም ዘይረኸበ ትፈልጡ ኢኹም በረከተ አበው
በረከታ ወፍተ ወልድ ወሀብተ መንፈስ ቅዱስ ዘወረደ ላይ ለሐዋርያት በጽርሐ ጽዮን ቅድስት ከማሁ ይረድ ወይት መካብ ላዕሌ ወላዕለ ኩልክሙ ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ድውያን ዘነሣእከ አክሊለ ሰአልወፀኒ በእንቲአነ ያድኅን ነፍሳተነ በብዛት ወምሕረቱ በእንተ ስሙ ቅዱስ ተንሥእ ለጸሎት እግዚኦ ተሳሃለነ ምስለ መንፈስከ ካብ መልእክቲ ጴጥሮስ ሐዋርያውን ኣገልጋሊኡን ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተነግረ ቃል እዚ እዩ። በረከቱ ምስ ኩላትና ህዝበ ክርስቲያን ምስ ነፍሳት ዝዓረፉ ጸጋ ዘኣብ ኣስካለ ማርያም ወለተ ስላሴን ምስ ኩሎም ሰማዕታት ኤርትራን ይኹን። ቀዳመይቲ መልእክቲ ጴጥሮስ ምዕራፍ 3 ካብ ቁጥሪ 15 ክሳብ መወዳእታ ንክርስቶስ ብልብኹም ከም ጎይታ ቀድስዎ ብዛዕባታ ኣባኻትኩም ዘላ ተስፋን ዝሓተኩም ዘበለ ምላሽ መሃብ ምእንቲ ክትክእሉ ኩሉ ሳዕ ድልዋት ኩኑ ግናኸ ብለውሃትን ብኽብርን ግበርዎ እቶም ነቲ ብክርስቶስ ዘለኩም ሰናይ ኣካይዳኹም ዝጸርፉ በቲ ዝጸርፍዎ ምእንቲ ከሓፍሩ ንጹሕ ሕልና ይሃልኹም ከመይ ኣምላኽ እንተዳ ፈቒድዎስ ካብ ክፉእ እናገበርካስ ሰናይ እናገበርካ ሓሳረ መከራ ክትጸግብ ይሓይሽ ክርስቶስ ሓንሳእ ንሓዋሩ ምእንቲ ሓጢኣት ሞተ ናብ ኣምላኽ ምእንቲ ከቕርበና ጻድቕ ከሎ ምእንቲ ቶም ሓጥኣን ሞተ ብስጋ ሞተ ብመንፈስ ግና ህያው ከነ በዚ መንፈስ እዚ እውን ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ሰበኸሎም እዚኣቶም እቶም ቀደም ብዘመን ኖህ እታ መርከብ ክትስራሕ ከላ እግዚኣብሔር ብትዕግስቲ እናተጸበየን ከሎ ምእዛዝ ዝኣበይዎ እዮም ኣብታ መርከብ ሒደት ማለት 8 ነፍሲ ብማይ ዳሓና ማይ ናይቲ ሕጂ ዘድሕነኩም ዘሎ ጥምቀት ምልክት እዩ ጥምቀት ድማ እቲ ብትንሣኤ ኢየሱስ ክርስቶስ ብንጹሕ ሕልና ናብ ኣምላኽ ዝቐርብ ጸሎት ይንበር ናይ ሰብነት ርስሓት ዝሓጽብ ኣይኮነን ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ መላእኽትን ስልጣናትን ሓይልታትን ይግዝእዎ ኣለዉ First Peter chapter 3, verse 15 to the end. But set apart the Messiah as Lord in your hearts. Always be ready to give a defense to anyone who asks you for a reason for the hope that is in you. However, do this with gentleness and respect. Keep your conscience clear, so that when you're accused, those who denounce your Christian life will be put to shame. For it is better to suffer for doing good, if that should be God's will, than for doing evil.
For Christ also suffered for sins once for all, the righteousness for unrighteousness, that he might bring you to God, after being put to death in the fleshly realm, but made alive in the spiritual realm. In that state, he also went to he also went and made a proclamation to the spirits in prison, who in the past were disobedient when God patiently waited in the days of Noah while an ark was being prepared in it. If few that 8 people were saved through water. Baptism, which corresponds to this, now saves you, not the removal of the filth of the flesh, but the pledge of the good conscience toward God, through the resurrection of Jesus Christ. Now that he has gone into heaven, he is at God's right hand with angels, authorities, and powers subjected to him. ثم هوتي على من فتوة على فيمون إذا علم زيانا بزا علم نزولنا يتفتوه كم حرت كاز غنب زي سفر عبيها بتسكاز هاوكا يوم زي مرمر بزخا محرت كاس عزلان وسن عالم كسبر سر كم صاحا وبيتانا نعنا ونرستم بصحيتهم نوراز وقعنا قبرنا لمنا كلنا بمقدم كي اساسرهم كنسع كل غزي عطاتهم كنمثل بفقرهم كنصنع سنة يعملوا خد ما افتخامهم كفر خلونا وكبال بيته ክርስቲያንከ ቅድስት እንተ ሳረርካ በእንቲአሁሙ ወባርከ ላይላ ባግዕ አመርየትከ ወአጽንዓ ለዛቲ አጸደ ወይን እንተ ተከልካ በማነከ ቅዱስ ኢየሱስ ክርስቶስ ምስኡ ዘለካ ክብርን ምስጋና ምስ መንፈስ ቅዱስን ምስጋና ጽንዓትን ሎም ኩሉ ሰዓት ዘለዓለም ዓለም አሜን። ህዝበ ክርስቲያን ይኹን ምስለ ነብሰ አግብርቲሁ ዋይማቲሁ ዋስካለ ማርያም ሰገዛ ወለተ ስላሴ ማርያም ወለተ ማርያም ወለተ ሚካኤል ገነት መንግሥተ ሰማያት አርፈና አሜን። መልእኽቲ ሐዋርያ ጳውሎስ መልእኽቲ ግብረ ሐዋርያት ምዕራፍ 4 ካብ ፍቕዲ 20 ካብ ፍቕዲ 4 ካብ 24 ክሳብ 30 ከምቲ ብመንፈስ ቅዱስ ብኣፍ ኣቦና እዚ ምስ ሰምዑ ብሓንሳእ ሓቢሮም ድምፆም ናብ ኣምላኽ ኣልዓሉ በሉ ኦ ሰማይን ምድርን
ባሕርን ኣባታቶም ዘሎ ኩሉን ዝገበርካ ጎይታ ከምቲ ብመንፈስ ቅዱስ ብኣፍ ኣቦና ዳዊት ባሪኻ ስለምንታይ ኣህዛብ ሓረቑ ህዝብስ ከንቱ ሓሰቡ ነገሳት ምድሪ ተላዕሉ እቶም መኳንንቶም ድማ ንእግዚአብሔርን ንመሲሑን ክጻረሩ ብሓደ ተኣከቡ ዝበልካዮ እቲ ኢድካን ምኽርኻን ክኸውን ኢሉ ቅድም ዝመደቦ ምእንቲ ክገብሩ ብሓቂ ሄሮድስ ጶንጥዮስ ጲላጦስ ምስ ኣህዛብን ምስ ዓሌት እስራኤልን ኮይኖም ነቲ ንስኻ ዝቐባእኻዮ ቅዱስ ወድኻ ኢየሱስ ክርስቶስ ኣብዚ ከተማ እዚኣ ንምጽራር ተኣከቡ ሕጂ ድማ ጎይታ ናብ ምፍርሆም ረአ ብስም እቲ ቅዱስ ወድኻ ኢየሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ ንባሮትካ ድማ ብኩሉ ትብዓት ቃልካ ክዛረቡ ሃቦም ምስ ለመኑ ከዓ ተተኣኪቦሙላ ዘለዉ ስፍራ ተናወፀት ኩላቶም ከዓ መንፈስ ቅዱስ መልኡ ቃል እግዚአብሔር እውን ብትብዓት ተዛረቡ ናይ እግዚአብሔር ቃል መለአ ዓበየ ክርስቶስ ዝኾነት ቤተክርስቲያን በዚሑ ተወሰኸ ብጎይታ ኢየሱስ ክርስቶስ ዝኣምኑ ከዓ በዚሑ ክብሪ ንስሙ ይኹን አሜን ቅዱስ ሳንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃለ አብ ሕያው ቅዱስ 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 አንተ መንፈስ ቅዱስ ዘተአምር እግዚአብሔር አምላክና መስዋዕት የአቦና አብርሃም ዝተቀበልካ ብክኒሳ ቁድ በጃኹም ብጋዕዳ ሊኻ ዘውረድካሉ ኦጎይታ ከምኡ መስዋዕትናን ዝማዕጣዕታን ዝተቐበላ ክንዱኻ ብዘሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጹሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ተንሥኡ ለጸሎት ሰላም ለኩልክሙ ምስለ መንፈስከ ቅድስት ዝኾነት ሓንቲ ቤተ ክርስቲያን ዘክራ ምንቲና ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ ርትዕት እንተ ሐዋርያት አሜን ክላላሾን እግዚኦ ተሳለነ ኦ ጎይታ ነፍሲ ባሪኻ ውነን ጠንዮ ሳዕርኻ መንግስተ ሰማያት ድማ ምስ ጻድቃን ኣሕድሮ ሓላው ከም ዘይብለና ባጊዕ ከይንኸውን መንጣለ ተኽላውን ከይበታትነና ኻባና ዝተፈሪ መናፍቃን ድማ ከይሳለቑና ኣብ ክንዱ ሩሩ ሓላው ኣብ መንበሩ አንበረልና ጸልዩ በእንተ ርእሰ ሊቃነ ጳጳሳት አባ እንጦንዮስ ከሚያርፍ እግዚ ነፍሶ በሰላም ወይሲም ለነ ህየንቴሁ አቃቤ ኖላዊ ሄረው አቃቤ ዲበ መንበሩ አሜን ጌታ በለበለና ኦ ጎይታ ንማሕበርና ዘክሮምን ባርኮምን ቅድስን ብፅትን ዝኾነት ብዘይ ምስልን ካለ ብዘይ ምቁራፅን ፍቓድካ ክንገብሩ ጸጋኻ ዓድሎ ብቕንዕቲ ሃይማኖት ዘዕርፉ ኣቦታትና ናዴታትና ንኣሕዋትና ናሓትና ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንኣና ንኣገልገልትኻ ብድሕሪና ዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለምን መዋዕልሃት ጸልዩ በእንተ ማሕበርነ ወቅበተ ለኩልነ አሜን ኦ ጎይታ ተሳሃለነ ኦ ጎይታ አምላኸይ ተንስእ ሞ ጸላትኻ ይበተኑ
ቅዱስ ብሩኽን ስምካ ዝፀሉ ሰባት ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን እልፊት ኣእላፋትን ብሩኻት ኮኑ ብሓደ ወድኻ ምስጋና ስልጣንን ምስሉን መንፈስ ቅዱስ ዘለካ ሎም ኩሉ ሰዓን ዘለዓለም ዓለም ኣሜን። ድሕነትን ንምለልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ። ሓጢኣትና ክዓርገልና ጸሎትና ናብ ላዕልና ፍቕሪ ወድኻ ዓርገልና አሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ወለድቲ ድንግል ነፍሳትና ምሕረት ገብረልና ሓጢኣትና ክዓርገልና ናብ ጎይታና ለምንልና ድንግል ማርያም ቅድስት ንጽሕት ወላዲተ ኣምላክ ደስ ይበልኪ። ብሓቂ ምንዚ ደቂ ሰብ እትልምኒ ሓጢኣትና ክዓርገልና ናብ ክርስቶስ ወድኽ ለምንልና ብሓቂ ንግስቲ ዝኾንኪ ወለድቲ ድንግል ደስ ይበልኪ። ወናይ ባህሪና ትምክሕቲ ዝኾንክ ደስ ይበልኪ። ወና ኣማኑኤል ኣምላኽና ዝወለድክልና ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓርቂ ዝኾንከ ምሕረት ገይሩ ሓጢኣትና ምንቲ ክዓርገልና ክዝክርና ልምለክለና ዝውቱ ጊዜ ባርኮት ጊዜ ጣኑሮይ ጊዜ ሰበቶ ለመድኃኒነ መድኃኒቲ ማርያም ታወቶ እስመ ዘውስተ ከርሳ
سمعتي كموتا علي محمد صادق يوان قرآن تفكر عن شمسي آمين آمين يقول الله كريتوس تجميل زنبر برهان عالم زفتر نبي وزمر زي حلفا قزب كم عن كفصل ما زوطانا زي كبران كاسك خانا نتباخانا من كما ستفتح خاب ابنت كلل كانا كل ساعة كبرت زي رحم ساعة زنبر نتاب مفرام مرعاد نتلمون نفس زي تنكر محاساب كل زفرت كل محلنا غزمر مركل من نازل لنا فريتو فغادي بنا بزي مترتار كنتو عقلنا ما سمعنا زي مرمر برهان وسراوي سمياتي لا يتم حاجر ومز نبر لكانا ولا تمسكانا وعلي سمعيو وقيتان لمن كلنا سمعنا نعغان مسجن نعغان ودسن نعغان بارخنا لنا باخر ما نصنع بمن زي قارس قال هبنا وقيتان احنا ورد كان مسجن كلنا نسأل ما ساقي وبران فتر جعل تحاجي تأثر مبراتي وكل ساعة للقدسان زبري صحي وكل وكل سلم العالم فتري وسبن من حان توليد كان كل دقلت كان نفس ملس خيا نسخيا خان كل لما ببزل يا قدم كحلقان ملاق فتر كان بكل جز عالم نمدري فتر كيا نسخيا خان كابتنتي تبابنا إمرون كبابنا العالم استلاقا زهلاويزي زي برزن زي مرمرني وزير منفسي ونزل بسركانا نسخا مسقونيها سمكا مستنكري وقويتا من تزين احنا بارود كان ود سكالونا كابسل مرحتو غنو نتوم باغازام نقول علينا ذهب كان صيغان ولا حيل سبع منفس غير ذهب كان زي فتح ما نفتح مساب بخاف غير قبر كالنا اما خلنا كون كان المعركه او قويتا نتوم ظلمنا خاسم عيوم او قويتا زوم من كاون عين الكسس اب غزي خصص بالعلي طلعنا دعوت هبنا كم تلال صلاحن حلو زي قار صلوت هبنا وزر عالماو نقص مع المولد طلعن عزر ثمات كاتقبل بحاتيات نزل خصم حرس كاتهنا عياشو علبن نطفات ملسا بيت ما سر زلونا هنا قويتانا نابلاخنا بروح من قسرات كايمو
نغلنا تقوغنا اسم لك اكتو عملاكنا من قسبرو آمين بلو ملاك السماء بجنا لقالو بسلسا قالو بأمان يرسمو مريم ولاليتو محال أملاخي محالنا يقرب على أملاخي يقرب لنا سلام زحدر سلام يعدلنا طولتنا بصواتنا ما يقبلنا نصدق الله يمرو يعدلنا سلام كاب زحلنا وبيتنا هاجرنا نزلنا قرابتنا سلام كاب نعلم بتان ما يركان محل زرق احنا بتخلصيان حدنا كان وسخ بزيادة كنا ذلنا المقالنا سمعنا قال سمعنا وبيتان مقد دحنت مقد هيوت كن ملالس صدق خاب زحلنا كم بزلو معالتي يا مسكر وعلكا بجانا زغنكا نموت سعركا هو ذهب كان حجون وبيتا بتحيل مسكركا سعرتن مساقهم تنكون صدق خاب زحلنا يوم زحمهم فوسهم زدخون وسعيهم فحيلهم زلوا كبهم تجنيهم زلوا دمار ولهم زساز كلهم مقاوحنا صلوا تنبتك حرا وصايهم نفساتك برتك وعيماتك سقازا ولا تسلاسي نفس كلهم سماعتات جنة من قصة سماع عرفنا نبلا ونزل سماعات أو سماعات نبلا ربنا سكاي كسر من قصة وأكا خمسة سماعكم لما مدرمون نايلة كيرانا لهم عملنا نحن عسل بدرون كم تحرمنا لهم بدلنا لوسانا حدكم توقفات حين النمبر فتنا يتتونا نقصن حيلا كبير العالم ناس كايمو ودينا مسكر مريم ملاك مسكر الملا سلام لك لهم بلنا خير خير سكاون نقل خير عند እግዚአብሔር ብላ ሰላም ለክለው ንስራን ሱርቴ ገብረን አተንኩም ብሩይ ወብለ ተጸጋ እግዚአብሔር ምሳሌ ወፍስ ድረስ ይበልክ ኃጢአትና አርገና ናፍቶ ወደ ኢየሱስ ክርስቶስ መንታና ማለት ለምንልና አሜን ጸልይና ለምንልና ናብን ወልድ መንፈስ ቅዱስ ክብር ምስጋና ይገባለው ቅዱሳን ዘላለም አለ ተንስ እግዚአብሔር ኢየሱስ ክርስቶስ አምላክና ቅዱሳን ደቀ መዛሙርት ካን ንጽሐና ሐዋርያት ካን ነዚ ንስኻት ከምትሪእዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግና ኻይራእዩ ነዚ ንስኻት ከምሰምዖ ዘለኹም ሰምዑን ደለዩ ግና ካይሰምዑን ናታትኩም ግና ዝርእያ ዘለዋ ዓንትኹም ሰምዓ ዘለዋ እዛንኩም ብፅዓት እየን ዝበልካዮም ንዓናን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ እንደልዮም ክንረክብ ንጽልየሉ ንመውል ጊዜ ክንዝክሮም ዘኩርና ንዝበሉና ዘክር ወእግዚአብሔር አምላኽና ብሞት ንዝቐደሙና ኣዕርፎም ነዝሓመዎም ብቕጥፍ ዓውዮም
ናይ ኩልና ህይወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርባለና ንዘላለም ዓለም አሜን። እግዚአብሔር እሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናዕካ ለባህር በኃይልከ እግዚአብሔር እሰ وقبر
كل ساعة بالبرهان ومكتكات المزكر قلوهم ببقزي ببساعة المزمسكنوهم ملاختي حبرت زلو يقبر لنا لهم كل ساعة نزل عالم عالم آمين وبزيابير أملاغنا مدحينا يسوع كريستوس نقول لسان ركب زابر تخانا قلقل تخانا تخانا وارد خامسة وسنة علم سرد خام صايخة نايمن قصة وانقير كمور وقصبقنا وشيز بخازلهم كل لويا كل حمام كاوي كاو عالم قديم زلور عبو مستقا خمور انزلا خام صايخة عجها ويتانا أملاغنا برهان كان تركهان لاغلنا نايربنا نحلنا نعيدا برهالنا كاب قرص وانقير خام بطبعات كنسمع زلور عنا قبلنا خمسة معلايا كنسمع بخنسر حنبر كنسمع ترايون عقد حادة سلاسة السامي تسنى فرابي وتنهبر بارخنا نايز بها بساعة حدد نمنقص سمايات ونسر لنا نكون كل زحاز እግዚአብሔር አብሮኽዮ በመስግን ወልድ በይታና መድኃኒና ኢየሱስ ክርስቶስ ወንበሮኽዮ ላመስግን ጰራቅሊጦስ መንፈስ ቅዱስ ወንበሮኽዮ መንፈስ ቅዱስ አመስግን ሃሌሉያ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ مثل كل كمول نزعلت زيا እግዚአብሔር አምላክ ከነብዕላን በቃልካ ክንነብርን በቃልካ ክንመላለስ እንደግፈና ሰማዕተ ቃል ጥራሕ ደይኮነ ገበርተ ቃል ግበረና ኦ ጎይታ አምላክና ነፍሳት አክበርቲ ከዋይማቲከ አስካለ ማርያም ጸጋ ዘአብ ወለተ ስላሴ ወቋ ማርያም ወለተ ማርያም ወለተ ሚካኤል ገነት መንግሥተ ሰማያት አርፈና ሽምካ ጽውዕ በዓት ግበረና ስጋዬ ቀደስ በመሳት ብዛት ፋድጋን ታብ ሰማይ ከሙና ምድር ሁሉ አይለኝ ለለት ጌራና ለማሃበና እና ወደና ወደና መዛሐትና
ገለልና ደገልና መንግስትን ኃይልን ክብርን No, ወንጌል መንግስተ ሰማያት እሱን ጽድቆን ዞፌን ፌን ካለሁ የዲያቆን መንግስተ ሰማያት ቀሪባ የሞተ ተነስሑ አሁን ኢየሱስ ክርስቶስ ወዲያው እግዚአብሔርና ጎይታና አምላክና መድኃኒታችን ኢየሱስ ክርስቶስ ሐዋርያና አገልጋይን ዝኾነ ከወንጌል ማቴዎስ ዝንገር ቃል ባርነ ክብር መንግስቱ ክብር ምስጋና እንግባለን ክርስቲያን ዘላለም ዓለም አሜን። ወንጌል ማቴዎስ ምዕራፍ 17 ከፍቅዲ 11-26 ኢየሱስ ኣብ ቅድሚ እቲ ሹም ደው በለ። እቲ ሹም ከዓ ንስኻ ንጉስ አይሁድ ኢኻ ኢሉ ሓተቶ። ኢየሱስ ድማ ንስኻ እኳ ትብል ኣለኻ በሎ። ሊቃውንቲ ካህናት ዓበይትን ክኸስዎ ከለዉ ንሱ ብሕን ኢሉ ኣይመለሰን። ሽዑ ጲላጦስ ብክንደይ ነገር ይምስክሩልካ ከም ዘለዉ ዶ ኣይትሰምዕን ኢኻ በሎ። እቲ ሹም ብዙሕ ክሳዕ ዝግረም ንሱ ሓንቲ ቃል እኳ ኣይመለሰን። እቲ ሹም ነቶም ህዝቢ በብበዓል ዝደለይዎ ሓደ እሱር ክፈትሓሎም ካንቡር ነበሮም። ሽዑ በርባን ዝበሃል ውሩይ ኣሕሊፉ ዝበሃል ውሩይ ተኣሲሩ ነበረ። ተኣኪቦም ከለዉ ጲላጦስ ኢየሱስ ብቕንዓት ኣሕሊፎም ከም ዝሃብዎ ፈሊጡ ነበረ እሞ ንመን ክፈትሓልኩም ትፈትዉ ንበርባን ዶ ወይስ ነቲ ክርስቶስ ዝበሃል ኢየሱስ በሎም። ኣብ መንበር ፍርዲ ተቐሚጡ ከሎ ሰበይቱ ሎሚ ብሕልሚ ስንዩ ብዙሕ መከራ ረኺብን ኣሎ እሞ ኣብ ነገር እቲ ጻድቕ እቲ ኣይትእቶ ኢላ ለኣኸትሉ። መከራ ረኺብ ኢላ እሞ ኣብ ነገር እዚ ጻድቕ እቲ ኣይትእቶ ኢላ ለኣኸትሉ። እቶም ሊቃውንቲ ካህናትን ዓበይትን እቶም እኩባት ህዝቢ ንበርባን ክልምንሉ ኢየሱስ ግና ክቐተል ሕራ ይበልዎም። እቲ ሹም ከዓ ካብ ክልቲኦምሲ ንመን ክፈትሓልኩም ትደልዩ ኢሉ መለሰሎም። ንሳቶም ንበርባን በሉ። ጲላጦስ እምበኣርሲ ነቲ ክርስቶስ ዝበሃል ኢየሱስ እንታይ ክገብሮ በሎም። ኩሎም ይሰቐል በሉ። እቲ ሹም እንታይ ክፉእ ገበረ በሎም። ንሳቶም ግና ይሰቐል እናበሉ ምጭዳር ኣብዝሑ። ጲላጦስ ዘይምብዛሕ ጫውጫው እምበር ገለ እኳ ከም ዘይብሎም ከም ዘይጠቅም ምስ ረኣየ ማይ ወሲዱ ከዓ ኣነ ካብ ደም እዚ ጻድቕ እዚ ንጹህ እየ ባዕልኻትኩም ፍለጡ እናበለ ኣብ ቅድሚ እቲ ህዝቢ ኣእዳዉ ተሓፀበ። ኩሎም እቶም ህዝቢ ከዓ ደሙ ኣባናን ኣብ ደቅናን ይኹን ኢሎም መለስሉ። ሽዑ ንበርባን ፈትሓሎም። ንኢየሱስ ግና ገሪፉ ክስቀል ኣሕሊፉ ሃቦም። ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍ ይበለ ጎይታና ንደቀ መዛሙርትና ናምን ቃለ ቅዱስ ወንጌል
ملنا عالم سلكايو ممرنا نابز مفرق قربان عبد القرب الجزية بحاتي هذا الحديث كان مدرسة بخان اللي من علونا بمحرز كامبر بتركنا نمك حيكوننا ولا دعبالي ناس فتخيا ومفكر سبت جبنا قبل خان من دلنا لنا نحن من حاج قبر خايا مسترزي سكون دمنا أنا قل خان وخلص بخان مفرق الخيكون إن من حنان بدل بدلنا بنزلال نسرحنا مسسرين سلال ويخونوا عبود من فسقود نقود السمكة كبر المسكان يخلهم كل ساعة نزل عالم لكل كاوسن ساوسن عالم زلان هورات بيت قنا سلام عن قدس كريستيان كذكر صليو بأنت سلام تكريستيان أهتي قدس قوائي رتيت بهاب እግዚአብሔር لكلكم وقويتا نفس أبونا سمعت أبونا أنتني سعر فمس سمعت الممسك كان نحضر روح اللهم زيب لنا باقي حين خول من تال تغلى ديابلوس كبدات لنا ربنا سفلي من أفغان كيسالونا أب كندو روح اللهوي أمن بروان برلنا ساليو بنت قدوس أبا انتونيو سمعت كما يعرف زين نفسه بسلام ويسم لنا ينتهو نولاوير وكابي دي بمنبرو زاغر أبا يرترى ولبسابن أبوينا بنزوا بابا سازينا أبا مكاريوس وابا جنورا وكلو مويس بيسكوبوسات كرساويس ولياكونات ردوان ሃይማኖት
نمحبرنا ذكر مباركم ጸልዩ በሀበዛቲ ቤተ ክርስቲያን ቅድስት ወማኅበርነ ውስቴታ بزي مقولاتن بزي مكرهالن كرسنتن فارقام قبرنات كام قونن سقاها بوم بيت صلوت بيت نزلنا بيت بركاتن دباق برمنا انا نبارك كابانا نحن المسل زلالم سناي معلا بوغيت املاخي تسموت እግዚኦ አምላክ لا يصلوا قدوس وبروك اسمك حزبك غنا كل ጊዜ ፍቃድ ካብዝ ገብሩ በረኸት እልፍን አእላፋት እልፊት አእላፋት ብሩኻት ይኹኑ በዓል ወድኻ ምስም መንፈስ ቅዱስ ዘለካ ክብርን ስልጣንን ዘለዓለም ዓለም አሜን ንበል ኩልነ በጥበብ እግዚአብሔር ጸሎተ ሃይማኖት ናምልዋዶ አምላክ እግዚአብሔር አብ አዜብ ሁሉ ገባሬ ሰማያት ወምድር እግዚአብሔር አብናምን በዓለ ጎይታ በኢየሱስ ክርስቶስ ዓለም ከይተፈጥረ ምስ ሁሉ ብዝኾነ ወልዳ ዋህድ ወናምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ዝተፈጥረ ዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምእንታና ምእንቲ ምእንትንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰብለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ብሓድሽተ ኣመ በሳልሳይ መዓልቲ ካብ ሙታን ተበይተንሰ ብኽብሪ ናብ ሰማያት ዓረገ ኣብ የማናቡ ተቐመጠ ከም ብሓድሽ ንሕያዋን ሙታን ክፈርሽ ብኽብሪ ክመጽእ እዩን መንግሥቱን መወዳእታ ይብሉ ጎይታን መሕወይን ብዝኾነ ካብ ኣብ ሰረጸ መንፈስ ቅዱስ ብናምን ምስ ኣብን ወልድን ንሰግደን ነመስግኖን ብነቢያት ዝተነግረ እዩ ልዕሊ ኩሉ ብናይ ሐዋርያት ጉባኤ ብዝኾነት ብሓንቲ ቅድስቲ ንህድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ዘላለም ዓለም ዝመጽእ ሕይወት ተስፋ ንገብር ኣሜን አሜን ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ገና ይቕረብ ንሰይጣን ሰራዊት ምተራረ መለከት ኣብ ዓቡ ከይንዳብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጽየ ደፊርኩም ኣብ ናይ ክርስቶስ ስጋ እንተቐረብኩም ከምኡ ምባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ደፊርኩም ብንጽህናኹም እንተዘይቀረብኩም ኣነ ካብ ሓጢኣትኩም ንጽየ
ነዚ ናይ ካህን ቃል ዘስተሓቀረ ወይ ዝሰሓቐ ዝተዛረበን ወይ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንተሎን ጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ስርየት ኃጢአት ገሃነመ እሳቱን ካብ እግዚአብሔር ክቕበል እዩ። ኦ ጎይታዬን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉዕ ሕሊናን ቂምን ቅንዓትን ስጋዊ ፍትወትን ኣርሐቐለይ ፍቅርን ሰላምን ብዘለዎ ዘመን ብሰናይ ናብሮ ምዘስ መሩኻ ክፅንበር እውን ክፈለኒ ካብ ሰማይ ዝወረድካ ንሰማያውያን ምድራውያን ሰላም ዝገበርካ ንስኻ ምስጋናን ዘለኣለም ናትካ እሞ ንዓኻ ከመስግኑ ንኩሉ ዝኻ ሓደ ዝገበርካዮም ንስኻ ኢኻ ተንስ ዘላለም ዓብ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተዎ ሞት ብምምጻእ ሕያው ወድኻ ብጎይታና መድሓኒትናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር ከይውን አንጽሃና ንኩልና እውን ብመንፈሳዊ መሳዓም ንሕደድና መሳዓም ድልዋት ግበረና ምንቲ ጸልዩ በእንተ ሰላም ፍጽምት ወፍቅር ታምኦ በበይናቲክሙ በአምአ ቅድሳት አምላክነ ይረስየነ ይቅረበሉና ይቀረበረና ተባልኩም በምስገራ ብትኹም ሰላምታ ተለዋወጡ ወንትመጦ እንበለ ኮናኒ እማብተከ ቅድስታይት እንበለ ሞት ሰማያዊ ብዘይ ፍርድኻ ብውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት ያ ብጎይታና ብኢየሱስ ክርስቶስ ምስሉም መንፈስ ቅዱስን ክብርን ስልጣንን ብዘለካ ሎሙ ኩሉ ሰዓትን ዘለዓለም ዓለም አሜን።
ዮሐንስ አፈወርቅ ዝደረሶ ናይ ቁርባን ምስጋና ጸሎቱን በረከቱን ምስ ነፍሴ አቡነ እንጦንዮስ ምስ ነፍሳት አግብርቴ ዋይማቴው ጸጋዛ ወለተ ሥላሴ ቅባ ማርያም ወለተ ማርያም ወለተ ሚካኤል ምስለ ኩሎም ሰማዕታት እስራኤል ዓለም ዓለም ምስ ኩልና ህዝበ ክርስቲያን ሃገርና ብረድኤቱም ሰላምን ይሓልወልና እግዚአብሔር ምስለ ኩልክሙ ህሊናክሙ በሰማይ ያሉ ልብክሙ አእምሮ ሀበ ዘትቀውሙ ወስምዑ ቃለ ጽድቅ ወአጽምዑ ዜና ሰናይ ናሁ ነዜኑ ህላዌሁ ለአብ ዘሃሎ እምቅድመ ይትፈጠር ዓለም ወይሄሉ እስከ ዓለም ከይተፈጥረ ዝነበረ ክሳዕ ዘለዓለም ከዓ ዝነብር ናይ ኣብ ህልውኑ ነዘንቱ ቅድሚኡ የልቦ ድሕሪኡን የልቦን ከምኡ የልቦን ንሱ ከመይ ምዃኑ ዝፈልጥካ የልቦን ንሱ ቅድሚ ኩሉ ዝነበረ እዩ ሰማያት ከይተረበ ገጽ ምድሪ ከይተረኣየ ኣብ እምባታት ከይቆሙ ንውሓት ኣየራት ከይተረኣሕወሙ ብህልውኑ ህልው እዩ ቀላያት ከይዓመቑ ወሓዝቲ ኣፍላጋት ጃሕጃሕ ከይበሉ ብባህሪኡ ህልው እዩ ንፋሳት ከይነፈሱ ከለዉ መስመስታ መስመስ ከይበለ መባረቕቲ ከይተመልሱ ድምፂ ነጎድጓድ ከይተሰምዐ ግዝፊ ደመናት ከይሰሓወ ብባህሪኡ ህልው እዩ ብርሃናት ከይበርሁ ጸልማት ከይተጋረደ ብርሃን መዓልቲ ከይበርሀ ለይትውን ከይጠልመተ ብባህሪኡ ህልው እዩ ፀሓይ ብንውሓት መዓልቲ ከይመለኸ ወርሑን ብንውሓት ለይቲ ከይመለኸ ከሎ ብባህሪኡ ህልው እዩ ከዋኽብቲ ብልጭልጭ ከይበሉ መናፍስቲ ከይተነቓነቑ መላእክቲ ከይተፈጥሩ ብባህሪኡ ህልው እዩ ቅድሚ ነባቢት ነፍስን ቅድሚ ዋቲት ስጋን ቅድሚ ኩሉ ኣብ ታሕቲ ዘሎን ቅድሚ ኩሉ ኣብ ላዕሊ ዘሎን ሕቡእን ክሱትን ፍጥረት ብባህሪኡ ህልው እዩ ቅድሚ ግዜን ሰዓትን ቅድሚ ለይትን መዓልትን ቅድሚ ኣዋርሕን ዓመታትን ቅድሚ መዋእልን ዘመናትን ብባህሪኡ ህልው እዩ ምስጋንኡ ካብ ገዛእ ርእሱ ውዳሲውን ካብ ባዕሉ ዝተረኸበ እዩ ሃብቲ ፀጉኡን ሙሉእን ፍጹምን እዩ እምበኣርከስ እቲ ብኣና ዝተፈልጠ ዘይቁፀርን ዘይስፈርን ሕያውነቱ ነዘንቱ ብምኽሪ ርጉም ተመን ትእዛዙ ምስ ዓለና ካብታ ናይ ደስታ ገነት ካብ ናብ ጥፋት ወፃና ካብ ህይወት ናብ ሞት ካብ ሓርነት ናብ ባርነት ኣብ ትሕቲ ኣርዑት ሓጢኣት ተገዛእና ንሱ ግና ንዓና ንፍጥረቱ ኣይሓደገናን ሸለልውን ኣይበለናን ከምቲ ዝበደልናዮ ኣይተቐየመናን ብሓጢኣትና ፈፂምና ክንጥፋ ኣይሓደገናን እኳ ደኣ ኣፍቀረናን መሓረናን ራህራሃልናን ካብ ኢድ እቲ ዝገዛእና ውን ኣናገፈና ነብኦ መልኣኽ ምኽሩን የማና ኢዱን ሓይሉን ጥበብን ተበጃውን መድሕንን ዝኾነ ወዱ ለኣኸልና ካብዚ ዓለም እዚ ዝደለዮ ዘበለ ኩሉ ብኡ ፈጠረ ነቶም ዝሓረዮም ንዓታቶም ፀውዐ ነቶም ዝፀውዖም ንዓታቶም ከዓ ኣፍቀረ ነቶም ዝፀውዖምን ንዓታቶም ኣኽበረ ነቶም ዘኽበሮም ንዓታቶም ኣፅደቐ ነቶም ዘፅድቖም ውን ክብሪ ወዱ ክኾኑ ንክብሪ ወዱ ክኾኑ ንዓታቶም ሰርዐ ብኡኻ ካብ እምባታት ናብ እተዓቢ እምነት
أكبرنا نعو إرنبات حزب قبرنا نمسقانوخ نابو أغربنا أقرميون حيوان نموتان مذكرتهم من تغنكون ناي نفس وكف سمعتنا مصحفي وصحفي بنت بطوء وقدوس أبا إطوليوس سمعت كما يعرف اجزي نفسه بسلام ويسيب لنا ينتهي نولاوي وعقابي بمنبرو وبسوان بابا ساتينا أبا مكاريوس وأبا شينودا ليأكلوك بتلوتومو وبسلتومو استيفانوس كلامي سمعت زكرياس كاين ويوحنس مطمق ስሉስ ቅዱስ አብን ወልድን መንፈስ ቅዱስን ወራም ዝኾኑ ቤተ ክርስቲያን ንዝኾኑ ህዝብኻ በረኸት ሰማያውያን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅድስ ቤተ ክርስቲያን ቃብ ደጌታት ምሕረትን ብሃይማኖትን ከም ዝርሓው ግበረልና እምነት ቅድስ ሥላሴ ሓሳብ መፈጸምታት ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም ፈውሶም መገሻ ንዝኸዱ ኣቦትኦም ብለሶም ንፋሳት ሰማይ ዝናማትን ባርኽ ከመጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድረኻ ዘወትር ሓጎስን ተድላን ግበረልና ሰላምካ ስነባልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ኣብ ቤተ ክርስቲያንካ ንዝእከቡ ሊቃውንት ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ በብስምኻ ቅድሚ ሓያላት ዝኾኑ ሰላምካ ኣብዝሓሎም ብቕኑዕ ሃይማኖት ኮይኖም ንዝዓረፉ ነፍሳት ኣቦታትናን ኣሕዋትናን ሓትናን ኣዕርፍ ክርስቶስ ኣምላኽና ኢየሩሳሌም ሰማያዊት ዋግኦም ከፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሕፍቲ ምንባባት ኣቑሑ ቤት መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብ ምሳና ተኣኪቦም ንዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም ዝተጨነቐ ሰብነት ኩላ ሕጉስ ብጽኑዕ ማእሰርቲ ዝተኣስሩ ኣብ ስደትና ምርኮን ንዘለዉ ብመሪር መግዛእትን ዝተሓዙ ኦ ኣምላኽና ብምሕረትካ ኣድሕኖም ኦ መንበርና ኢየሱስ ክርስቶስ ናባኻ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ዓይን ሓጢአተኛ ባሪኻ እውን ዘክረኒ ኦ ጎይታ ህዝብኻ ኣድሕን ርእስትኻ ባርኽ ንዘለኣለም ሓልዎምን ዓብዮምን ማርሞዝዮ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን كمون نوعد الله كما يكم زخنا كما يكم زورد بهما يكم زولد نزنت لنا كابو خي وصه
متى كاب الله يخيت فلي ورد كاب سلسنة خيت فلي متى كاب حدنته كيت نتل ورد أمن ورد كم زين كي زنبل أما تنقل حدر إلا تنبرو تنسي كلهم اللي خلوه ما تنسى أبلع الخيب ولا لك ما تنتوسن يا عمد الخيب توسخد ما تولي وستوائن رو بزيحات يعطفتم سوكنا سبقتهم قالوا خمس مسكرلو كم እግዚአብሔርና ገብረ ከባድ ያተራየ ንነት ቦቦ خبر በመላእክት ተመስገነ በደቀ ሰብ ተወደሰ ባዕሉን ተቀደሰ ናይ ክብሩ ምስጋና ሰማይ ምድር ሙሉ ንሕናውን بلبنا عين عرفن قدوس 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 النابلنا نغبرونا كبرو مسقانا كل ساعنا قدوس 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 يخا نخلهم قدوسان بحياونة قدوسان كخانوا هابا نساقا زيت طفن زيت الوطن قدس النوس قندو منيا عيني زي رعي أذنون زي سمعوا أبل بسبكا زي تحسب እግዚአብሔርነ ተምዘፍክርዎ ዘዳለዎም ንቅዱሳን ደቀ መዛሙርት ንፃና ዋልያቱን ስርዓት ምስጢር ቁርባን አርአዮ አንዚኦ እደዊክሙ ቀሳውስት ህበሰም በደዊሁ ቅዱሳተ ወብፁዓት እለእንበለ ርሳተነ ናብ ሰማይ ናባኻ ናበቡ ጐይታ ኩሉን ልዕሊ ኩሉን ዝኾንካ እግዚኣብሔር ቀዊሉ ጠመተ ኣመስገነ ቆረሰ ድማ ንደቀ መዛሙርቱ ብልሓቂ ዝኾነ ስጋይ እዚ እዩ ኢሉ ሃቦም ካብኡ ዝበልዐ ናይ ዘላለም ህይወት ኣለዎ ውሰዱ ኩልኹም ካብኡ ብልዑ ድማ በሎም አሜን እዚ ናይ ብሓቂ መስተ ህይወት ደመዩ ካብኡ ዝሰተየ ናይ ዘላለም ህይወት ኣለዎ ውሰዱ ኩልኹም ካብኡ ስተዩ እናበል ሃቦ
ናኻትኩም እናቶም ብድሕሪኹም ዝመፁ እዚ ምልክት እዚ ክሳዕ ዝመፅእ ከዓ መዘከርታይ ከም ዝግበሩ ብስመይ ኣብ ዝተኣከብኩምሉ ግዜ ድማ ሞተይን ምትንሰይን ናብ ሰማያት ምዕራገይና ዘንቱ ንዜኑ ሞተከ እግዚኦ ወትንሣኤከ ቅድስና ምልከተከ ወዳግመ ምጽአተከ ንሴብሐከ ወናምልከከ ንስእለከ ወነስተበኩከ ወእግዚእነ አምላክነ እዞም ዝተኣከብና ንሕና እውን ነቲ ዘይሓምም ሕማሙ ነዘንቱ ነቲ ዘይመውት ካብ ሞቱ ነዘንቱ በታ ምስ ደቀ መዛሙርቱ ዝረቐላ ለይቲ ብፍቓድ ኣቡን ብናይ ገዛእ ርእሱ ፍቓድን ነብሱ ንሞት ወፌ ነቲ ኩሉ ዝሓዝዎ ነቲ ገዛ ኩሉ ኣሰርዎ ነቲ ህያው ወዲ ኣምላኽ ኣሰርዎ ንሳቶም ብቁጥዓ ጐተትዎ ንሱ ግና ብፍቕሪ ሰዓቦም ከምቲ ኣብ ቅድሚ መቐሱ ዘይዛረብ ሕያው ኣይበጊዕ ደድሕርዮም እናሰዓበ ከሎ ወሰድዎ ነቲ ሊቃነ መላእኽቲ ብፍርሃትን ብርዓድን ዝቖምሉ ኣብ መጋባያ ደው ኣበልዎ ነቲ ሓዳግ ሓጢኣት ሓጥዕ በልዎ ነቲ ኣብ ልዕሊ መኳንንቲ ዝፈርድ ፈረድዎ ነቲ ንሱራፌል ዘውዲ ዝደፍኣሎም ኣኽሊል እሾኽ ደፍእሉ ነቲ ንኪሩቤል ግርማ ዘልብሶም ንላቕፂ ቀይሕ ግምጃ ኣልበስዎ ነቲ ኪሩቤል በኽናፍ ሓዊ ተሸፊኖም ዝኽወልሉ ንዕኡ እኩይ ባርያ ኢዱ ኣቲሩ ገጹ ጸፍዖም ነቲ ሰራዊት መላእኽቲ ብዓብዪ ስምባደ ዝሰግድሉ እናሽካዕለሉ ኣብ ቅድሚኡ ተንበርከኹ ኣየ ከምዚ ዝበለ ትሕትና ከመይ ዝበለ ትሕትና እዩ ከምዚ ዝበለ ትዕግስቲ ከመይ ዝበለ ትዕግስቲ እዩ ከምዚ ዝበለ ዓቕልኸ ከመይ ዝበለ ዓቕሊ እዩ ኣየ ከምዚ ዝበለ ሕያውነት ከመይ ዝበለ ሕያውነት እዩ ኣየ ፍቕሪ ክሳዕ ክንዲ ዝዝኣክል ንሰብ ምፍቃር ንወዲ ኣምላኽ ካብ መንበሩ ክሳብ ሞት ኣብፅሖ ፍቅሪ ሳቦ ለወለምላክ እመንበሮ ኣብፅሖ እስከ ለሞትን ወዲ ኣምላኽ ካብ መንበሩ ፍቅሪ ሰሓቦ ክሳዕ ሞት ካብ ኣብፅሖ ነቲ ኣበሳ ዘይብሉ ከም ኣበሰኛ ሰቐልዎ ነቲ ህይወት ዝፈጠረ ምስ ገበነኛታት ቆፀርዎ ኣየ እተን ኣዳም ዝፈጠረ ኣዳም ብሽንካር ኣብ መስቀል ተሸንከራ ኣየ እተን ኣብ ገነት ዝተመላለሳ ጋር ብመስማር ኣብ መስቀል ተሰመራ ኣየትን ኣዳም መንፈስ ህይወት ኡፍ ዝበለሉ ኣፍ ምስ ሓሞት ዝተሓወሰ መፂእ ዝሰተየ ኣየ ናይ ወዲ መከሩ ክዛረብ ዝኽእል ኣየ ናይ ልሳን ኣየ ናይ ከናፍር ኣየ ናይ ኣፍዩ ናይ ፍቑር ወዲ መከሩ ክንገር እንከሎ ልቢ ይኽፈል ሕልና ይዓርብ ነፍሲ ትርዒድ ስጋ ይደክም ዘይመውት ሞተ ንሞት ክስዕሮ ሞተ ንሙታት ከተንሶም ሞተ ዘይመውት ሞተ ከመይ እሳሮ ለሞት ሞተ ከመይ ሃየዎሙ ለሙታን ብክይዎ ወላህይዎ እለት ፈቅርዎ
ጻድቃን ሰባት ካብ ዕንፀይቲ አውረድዎን መግነዝ ስጉኻ ከርበን ሙዑዝ ሽቱን ንጹዋት አልባሰን አምፁ ይበን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘይት መስቀል ተሰቅለው ጎይታ በዛ ሰጋት ያ ድማ በኃይል መለኮት ናብ ሰማያት ናብቲ ናይ ጥንቲ ህላዊው ዓረገ ኣብ ንኑር እስኹ ኣብ ቅድመ እግዚአብሔር ኦ ጎይታ ንልምነካ ንማልደካን ኣለና ከምቲ ኣብ ልዕሊ ቅዱሳን ደቀ መዛሙርትኻን ንፅሓና ሐዋርያትካን ቅዱስ መንፈስካ ዝሰደድካ ከምኡ እቲ ነፍስን ስጋን መንፈስን ዝቅድስ ቅዱስ መንፈስካ ስለደልና ብኡኻ ካብ ኩሉ ሓጢአትና ንፃን ክንከውን ምስጢረ መለኮትካ ንምቕባልካ ክንቀርብን ከመይ መንግስትን ሓይልን ምስጋናን ንዘለዓለም ናትካ እዩ ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክትሰደልና ምስ ኣቦታትና ቅዱሳን ሐዋርያት ዝኣተኻዮ ቃል ኪዳንካ ዘክር ኣብ ሰማያት ዘለኻ ኣቦና ስምካ ይቀደስ መንግስትኻ ትምፃእ እናበልና ክጽዋዓካ ሚርካና ኢኻ እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ ካብ ላዕሊ ካብ ልዑል ሰማያት ይምፃእ ነዚ ሕብስቲ እዚ ይባርኮ ነዚ ጽዋ እዚ ይቐድስ ነዚ ሕብስቲ እዚ ምስቲ መሕወይ ስጋ ሓደ ወድኻ ይግበሮ ከምኡውን ነዚ ጽዋ እዚ ምእንቲ ሓዳግ ሓጢአት ደምካ ሓደ ይግበሮ ተሳለነ በኩሉ ልብና ሰብቅዎ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከማሎ نخبرن كاب حاتيات نمسان نتنساي موتان نرس منقصة سماعات نهوت العالم يقول بتنات كات هنا منفس قدس عادهم كونها بناها نهبر بدل ياك
ከስሙ ለእግዚአብሔር حسب لبي عميقو حاسبون مخنيات نكرو كركبن قدامين دحرين كنتاتو خنقر نايكا كنقر نايكا لنيو كنسمعو بنخلو متن نسو بعلو بزعبا عبون بزعبا كزارو زنازن تغلنا نزخابانا وصلو سكا بملباس نبزي عالم زز مزمد حنينا بحق نسيو نيوات كل عالم عبقرانيو كم تسوى غزب سوى زنحنا نهقت حاتياتنا نسوى زلنا خان نسيو إذ حبس زي كم زتري هو زلقهم زبسلان زدرقان زلهساسن زلكفن مدراو حبسي زي تقما يكونن انتايدا إشوف حاتيات زندد ملكتاو حاويو نعمت زبلع بعالم بلعي حاوي ونحطان زندد وعي حاوي أتم حواتي ميمنانا استوعلوا قزار سخو مرمرو تتنقو خبانا قلقا بسقو نور بنفسو خاعت يزلوا بسلم تلو يكالكلا يمسا قل خبانا أبلبو كم زلوا سلم تلد ما يفلي أبزي عيقو متن نفسون سقون زنسه قنان وريو ما يمسا يتقبل اغتابير أملخنا محاريمو اسم محاري وتو اغتابير أملخنا
ሆነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግነ በዛነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ መጀመርታ ዓለም ጀሚሩ ሳዕ መወዳእታ ዓለም እዩ መጀመርታ እንሆ ምሕረት እግዚአብሔር ካነ ኃጢአት ዓለም ዘርሕ ሓደ ወዱ ብምልኣኹ እዩ ንካህናት ኩሉ ማእሰር ኃጢአት ክፈትሑ ልሳን እሳት ዝሃበ እግዚአብሔር ምሕረቱ ዘዩ ሕጂ ድማ እግዚአብሔር አምላኽና ሰማያዊ አቦና ካብ ማእሰር ሞት ፍትሓና በከመ ምሕረት كحرقلكم حدقوا يغرق لكم يغرقلوا ويناب طفات كيتاتو تصليوا طفاتك أبسبنتك نور حاجات كلك سقا بدفرة سقو بدفرة مقبالين دومو بزي مفراه مستاينيو حجخا بنطه نبين بتحوث نفسن بطري سقانا مدحانيتنا نغرب نعو نسقن
ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ። ናይ ንስሓ ጸሎት እግዚአብሔር ጎይታ ኩሉ ዓለም ዝሓሳ እግዚአብሔር ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ምስለ ኸውሒ እዚኣ ለቤተ ክርስቲያን ካህንፃየ ናይ ሲኦል ኣብ ደጌታት ኣጋንንቲ ከጥፍእዋን ከናውፅዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ኸበካየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን እዩ። ኣብ ምድሪ ዝፈታሕካዮ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ። ሓጥእን በደለኛን ብዝኾንኩ በኣይ በቓል ባርያኻ ፍልጠት ብዘይፍልጠት እንተበደሉ ጎይታ ነዞም ኣገልገልትኻ ቦዛተይን ኣሕዋተይን ሓተይን ኣጽኒዕኻ ሓለዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ብዝኾንኩ ንዓይኒ ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ። ሓጥእን በደለኛን ብዝኾንኩ በኣይ በቓል ባርያኻ ዝተፈትሑ ይኹኑ። መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚአብሔር ኣምላኽና ንዓለም ሓጢኣት ተርፈ ናይ ሰውእትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃን ካብርሃሎም ጎይታ ኩሉ ሓጢኣቶም ሕደገሎም። ንስኻ ልዋ መፍቀሪ ሰብ ኢኻ እሞ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኹሎም ህዝብኻ ንኹሎም ሰብኡትን ኣንስትን ባሮትካ ካብ በደልን ካብ መርገምን ኣድሕኖም ጎይታ ብእንዛረቦ ንሰርሖ ንሓስቦም ኩሉ ንዓኻ እንተበደልና ካሕደገልና ስረየልና ኣናሕስየልና ይቕረ በለልና እግዚአብሔር ኣምላኽና። ንስኻ ለዋህ መፍቀሪ ሰብ ኢኻ እሞ ጎይታ ዝተፈትሐናን ነፃ ዝወፃናን ግበረና። ንኹሉ ህዝብኻ ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊኻ እውን ፍትሓኒ። ጎይታ ንርእሰ ሊቃነ ጳጳስና ኣባ አንጦንዮስ ነፍሱ ይዕርፍ ንጳጳስና ኣባ መቀሬስን ኣቡነ ሽኖዳን ዘክሮም ኣምላኽና ብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ጎይታ ንመፍቀር እግዚአብሔር መራሒ ሃገርና ዘክሮ። ጎይታ ንሃገርና ኤርትራ ዘክራ። ጎይታ ሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትን ኣናጉንስጢስን መዘምራን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰቡትን ኣንስትን ኣረጎትን ህፃናትን ኣብ ሰቕቲ ቤተ ክርስቲያን ተቆይሞም ዘለዉ ህዝብኻ ዘክር። بأمنات كريستوس أصنعيهم نفسات أجوتك وعمادك بسلاسي بغيبي قبر هواريات ولد تاب ولد النسائي نقستازي وحيل سلاسي تصفى سلاسي برهان مسكنهم سكزاب أسكال مريم ولد هواريات أسكال مريم سكزاب ولد سلاسي وقوى مريم ولد مريم ولد ميكائيل جنة من سسمية تعرفنه ويتاب صنع حمالة سريع بزموتو وابوتاتنا نعوتنا حدنا نذكرهم نوصل سابرام نجاغن يعقوبنا نبير نعنا كل بدل مرقى من سحتة حاسها محال موغازنا لحننا بخدد رخصة مسكحة لو تهيمانوتن مسألة ماويانن كامس مبارا لحننا وقويتات ببن حيل اللب مسوعدنا أمرها بنقل ساعة كاب زفتنا كل قبر سيدان كاب حجر سعد زلال فسينا هنرح قبرنا وقويتا فقاد كان دليتك كل ساعة خلفت سمها بنا سبنا مسكلهم قدسان سمايدات أمن سسميات مساحفي وسعفلنا بقويتانا يسوس كريستوس بسوس منفس قدسين مسكانا سلطانا بوزلك لو من كل ساعة نزل عالم عالم آمين ناتر ቅድሳን
ምስለ መንፈስከ Agri
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ለውሰ ንስሐ ሃሎ ክሙ አትቶ ርእሰክሙ እግዚአብሔር አምላኽና ንስሓን ዘለዎም ዝብኻ ተመልከት ከም መጠን ዕብየት ዘውሃትካ ይቕረበለሎም ከም ካብ ኩሉ ኪካ ሰውሮምን ሓልዎምን ዝቐደም ኣበሳም ሰላም ይኽረኢልካ ነብሶም በጃ ኩኖም ናብ ቅዱስ ቤተ ክርስቲያን ካፀምብሮም بحال ودخا بغيتانا يسوع كريستوس موغوسن محرت المسلم منفس قدس مسغانا صنعت بوزلكا لو من كل ساعه زلالم على تنزيو تسالنا سلام لكلكم مثل منفسك إذن بحق سغا بغيتانا مدحينا يسوع كريستوس يامينهم كابن زقبلوا نيوتن مدحانيت نسريت حاجات زوهابيو إذن بحق ناي بغيتانا مدحينا يسوع كريستوس كبر دومي امينهم كابن زقبلوا نيوتن مدحانيت نسريت حاجات زوهابيو إذن ناي امان يلام لهنا ناي بحق سكون دومنيو آمين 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 ملك سعد حريت السفاز زنا بيتانا نملخنا مدحينا يسوع كريستوس ورزو قد قلت كابل سيدنا مريم وسلام مس ملكوت حدث قبر سكون دمهم خمسة من أمن زي متحواس المدبلاغ زي مفر لاي ملوات بزمن بيت الله بلاطس وسناي مسكرنا سماع زخانه من تانا من تي وكلنا حلي وصحابه آمين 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 إمن الملكوت خاطر سويت خاطر حد ساعات ويكب قطوة عين خمسة تبلي إمن كابو بمنات نتقبلوا نيوة المدحانية نحرقات حاجات تخول من تانا حلي وابو آمين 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 إمن ونزينا يقويتانا نملخنا مدحينا يسوع كريستوس قدومن كم زخونا نعو مسقانا كبر سقلت زقبو يمسلم وحسما يوابو محوي منفس كرسل لمن كل ساعة زلالم عالم آمين وእግዚአብሔር አምላኺ بهذا بلك مسوات سقا ودخا انه حال ودخا من تاي مويتيو امو بذ كله حاجات يا نحسيل انه قرامي يفسس نصدم ودخا من تاي ترعلو اززار بلاي باريا حاجات تسريخون من تدم تقبل لي كم يفكر ودخا من تمركا كنات شكر تقبلوا مثل حمون سيدانا وتربياتي ومتوقين يمو وقيتان سوط نعخساس لزغن محرد كابني بمغنيات حاجات كتيرني وكابي وتكابا أغفل العين مسحات كاب زي تسقب زي قوار زفا سيدانا الحناني وقيتان سخان وسين عملاقين مدحيني خامونا عين باريخا قسلنا سين سقاين عن تسألين በስመ አብ ወወልድ ወመንፈስ ቅዱስ ሃይማኖተ አበው የቅዱስ ሳዊሮስ ትሩፍ ኤጲስቆጶስ ዘኤላዊ ኢቲ አስቀሎና ናምን በቃል ከመ ውእቱ ተወልደ እምአብ በዘይትነገር ወውእቱ ቀዳማዊ ወዳህራዊ እስከ ለዓለም ዋዲ ተወልደ ለሊሁ በዲበ ምድር በዳህሪ መዋዕል እምእግዝእትነ ቅድስት ድንግል ማርያም በሥጋ ከመ ኩሉ ሰብ ዘተወልደ በዲበ ምድር ይትወለድ ዳግማዊ ዘውእቱ እግዚአብሔር ቃል የቅዱስ አፍሮኒዎስ ርዕሰ ኤጲስቆጶሳት ዘአርማንያ መሰ
ያምኑ በዝንቱ ይእመኑ እንከ በቃለ ሐዋርያት ዘይቤ ወሶበ በጻ ተፍጻሜተ መዋዕል ፈኖ እግዚአብሔር ወልዶ ተወልደ እምብእሲት ወገብረ በሕገ ኦሪት ይቤ በእንተ ወልዱ ከመ ውእቱ አምላክ ዋኮ ውእቱ ካልእ ዘእምካልእ ወአሐዱ ከመ ኩሉ ሰብ አላ ውእቱ ባሕቲቱ ወልደ እግዚአብሔር ወአልቦ ዘይት ይትናገር ልደቶ እምኔሁ ዝንቱ ዘኮነ እምደረዝ ብእሲት በሥጋ ዘረስዮ አሐደ ምስሌሁ ወሥጋ ዘኮነ ዘነስኦ ኮነ እምብእሲት ወበእንተ ሥጋ ዘነስአ ኮነ ገባሬ ሕግ ወልደቱ በመለኮት ውእቱ እምቅድመ ሕግ ወካዕበ ውእቱ እምድኅረ ሕግ ልደቱ በሥጋ ወካዕበ ዝንቱ አብ ቅዱስ አፍሮንዮስ ርእሰ ኤጲስቆጶሳት ሀገረ አርማንያ ያኩሙ እንከሰ ወይትገሰጹ ነባብያነ ከንቱ እምነገሮሙ ከመ ጽሑፍ እስመ መንግሥተ እግዚአብሔር አኮ ይእቲ በስምረተ ሰብ አላ በዘተከስተ ኃይለ መንፈስ ንቀብ እንከ ወይንክፍል መለኮተ ሥጋ እንዘ አሐዱ ውእቱ ወልደ እግዚአብሔር ይትነገር በክልኤቱ እስመ ቦቱ ክልኤቱ ወላውያት ወአሐዱ ውእቱ ባሕቲቱ ዮሐንስ አሐደ ጊዜ ይትናገር ዘከመ ትስብእተ መለኮት ወአሐደ ጊዜ ዘከመ ሕማመ ትስብእት እስመ ውእቱ እግዚአብሔር ይሜር በመለኮቱ ወውእቱ ቃል እግዚአብሔር ወከመ ሰብ ይብል በእንተ ትስብእት እንዘ አሐዱ ህላዌሁ ዝንቱ ውእቱ ህብስተ ሕይወት ዘወረደ እምሰማይ ህብስት ሰብ ውእቱ ሥጋሁ ዘነስአ በከመ በእንተ ህብስት ዘወሀበ ለአርዳኢሁ ዝንቱ ውእቱ ሥጋዬ ዘወረደ እምሰማይ ዘአንጽሖ አብ ወፈኖ ውስተ ዓለም ዋኮ መጽሐፍ ዘይነግር ከመ መለኮት ይፈቅድ ንጽሐ አላ ይቤ በእንተ ሥጋ ለዓለመ ዓለም አሜን። ማእከለ ዛቲ ቅድስት ቤተ ክርስቲያን የሁለቶሙ በቅጽበ አባላተ ክርስቶስ ኃይለ ጥበቡ መንክር ወበኪኑ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሣነ ሞት ቅዱሳነ ሰማይ ወምድር ማኅበረ ሥላሴያኑ ዝክሩነ በጸሎትክ በእንተ ማርያም ተማፀነ ለክርስቶስ በሥጋሁ ወደሙ ወሃይማኖታ ለቅድስት ቤተ ክርስቲያን ጸልዩ በእንቲአነ ወበእንተ
ኩሎሙ ክርስቲያነ ለይቤሉነ ግበሮ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ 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 እየተናገር አበሊከ ስጋ ወደም ዘልብኒ አበረከ ስጋተር በስባቲከ ዘየወነከ ዘይገብር ዘዚያከ በካር በታምኖ የዋክሃበ ወእዴው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እጉት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እጉት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ስብሐት ለዓለመ እስመ ኃያል እጉት ወስቡሕ ከስብሐት ቅዱስ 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 ጸሎት ዘይምር ዘስጋን ደምር ብዘይኩነኔን ሕይወት ከነኒ አብኒ አብርሃም እንትግረግ ዳስካባክ እንዳገበልኮ ደማመቲና ድነብር ዘስራካ የበራብኒ ብነት አቦይ ለጽዋዕካ መንግሥታዊ ይጸወት ስለዚ ኦ ጎይታ ስምካ በላይ ቅድስ ንስታ ሃልል ምስጉን ስጉን ያሞ ለዘላለም ዓለም ምስጋና ይሁን። እስመ ኃያል አንተ እጉት ወስቡሕ ወለከ ስብሐት ለዓለመ ዓለም እጉት ወስቡሕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እጉት ወስቡሕ
ስብሐት ለዓለም እስመ ኃያል ፍቁት ወለከ ስብሐት ለዓለመ ዓለም ፍቁት ስብሐት ለዓለም እስመ ኃያል አንተ ወለከ ስብሐት ለዓለመ ዓለም ቅዱስ ቅዱስ አከብርሃም ትክርም ናገወርኩ ድማ ምንቲ ስርካን ያብኒ በእምነት አቦይ ለጸዋካ በግዛውን ጸወት ስለዚህ ኦ ቤታ ዝራበ ይቀደስ ንስኻያልን መስጎና ሰሙን ይዋሞ ንዘሳለም ዓለም ምስጋና ንዓይ እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡሕ ስብሐት ለዓለመ ዓለም ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ቅዱስ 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 ስሉስ ዘይምርበር እዚ ሥጋ እንደምን እዚ ኩነኔን ሕይወትን ሃብኒ ኣብ ክብርሃም ትክርን ኣትካፋልክን መግብርኩም ድማ ስለዚ ፍሬሃብኒ በእምነት አቦይ ለጸዋካ መንግሥታዊ ጸወን ስለዚ ኦበይታ ስብካናን ቅድስ ንሰሃይ ኃያልን ምስጉንን ሰኩንን አሞ ለዘላለም ዓለም እስማያ ስብሐት ለዓለመ ዓለም እኩት ወስቁር ወለከ ስብሐት ለዓለም ወስቡሕ ወለከ ስብሐት ለዓለመ እስመ ኃያል እኩት
ስቡሕ ወለከ ስብሐት ለዓለመ ቅዱስ ቅዱስ ስሉስ ዘይምርምር ዘሥጋን ደምን ጊዜ ኩነኔ ሕይወት ኩነኔ ሀብኒ ኣብ ክብርሃ ምንትክርን ኣካባኣልና ገበርኩ ድማ መቲና ክነብር ዘስመረካ ብርያብኒ በነት ኣቦይ ለፀዋካ መንግሥታውን ይፀውዕ ስለዚ ኦ ጎይታ ሰላም ሶንን አሞ ለዘላለም ዓለም ምስጋና ወለከ ስብሐት ለዓለመ ዓለም ስቡሕ ቅዱስ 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 ስሉስ ዘይምርምር ዘሥጋን ደምን ጊዜ ኩነኔ ሕይወት ኩነኔ ሀብኒ ኣብ ክብርሃ ምንትክርን ኣካባኣልና ገበርኩ ድማ መቲና ክነብር ዘስመረካ ይፍርያብኒ በእምነት ኣቦይ ለፀዋካ መንግሥታውን ፀውዕ ስለዚ ኦ ጎይታ ስስራብና ይቅድስ ምስጋናን ምስጉንን ስቡሕን አሞ ለዘላለም ዓለም እስማያል አንተ ወለከ ስብሐት ለዓለመ ዓለም ኩት ወስቡሕ ስብሐት ለዓለመ ዓለም ኃያል አንተ ሞት ወስቡሕ ወለከ ስብሐት ለዓለመ ዓለም በኮት ወስቡሕ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኩት ወስቡሕ
ለዓለም ዓለም እስማያል አንተ እኩት ወስቡህ ስብሐት ለዓለም ቅዱስ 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 ስሉስ ዘይምርመር ዘሥጋ ደምን በዘይኩነኒ ሕይወት ኮንኒ አብኒ ኣብ ግብርሃ ምንትክልን ኣካፋን ናገበርኩ ድማ ምንቲና ሓክነብር ዘፍረካብራበኒ በእምነት አቦይ ልጸዋዕካ መንግሥታውን ልጸውዕ ስለዚ ኦ ጎይታ ስብሐት ዋናይገድል ስኻ ሓያልን ምስጉንን ስቡህን ይሃሞን ዘለዓለም ዓለም ምስጋና ይሁን። እስማያል አንተ እኩት ወስቡህ ወለከ ስብሐት ለዓለም ዓለም እስማያል አንተ እኩት ወስቡህ ወለከ ስብሐት ለዓለም ዓለም እስማያል እኩት ወስቡህ ወለከ ስብሐት ለዓለም ዓለም እስማያል አንተ እኩት ወስቡህ ወለከ ስብሐት ለዓለም ዓለም እስማያል እኩት ወስቡህ ወለከ ስብሐት ለዓለም ዓለም እስማያል አንተ እኩት ወስቡህ ወለከ ስብሐት ለዓለም ቅዱስ እስማያል ወለከ ስብሐት ለዓለም ዓለም እስማያል አንተ እኩት ወስቡህ ወለከ ስብሐት ለዓለም ዓለም ቅዱስ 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 ስሉስ ዘይምርመር በሥጋ ደምን በዘይኩነኒ ሕይወት ኮንኒ አብኒ ኣብ ግብርሃ ምንትክልን ኣካፋን ናገበርኩ ምንድማ ካፍሬ አብኒ በእምነት አቦይ ልጸዋዕካ መንግሥታውን ልጸውዕ ስለዚ ኦ ጎይታ ሰማይ ይቀደስ ንስኻ ሓያል ምስጉንን ምስጉንን ያሞን ዘለዓለም ምስጋና እስማያል አንተ ወለከ ስብሐት ለዓለም ዓለም እስማያል አንተ እኩት ወስቡህ ወለከ ስብሐት ለዓለም ዓለም
ሰብሕዎ ለእግዚአብሔር በቅዱሳኑ ሰብሕዎ በሰማይኑ ሰብሕዎ በኪዮቱ ሰብሕዎ በከመ ብዛለዩ ሰብሕዎ በቃለ ቀርኒ ሰብሕዎ ሰብሕዎ በጸራጽል ዘሰናይ ቃሉ ሰብሕዎ በጸራጽሎ በይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ነአኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ እምሥጋሁ ቅንስል ወንት መሐፀን እንዘ ንሴብሖ ለእግዚአብሔር አምላክነ አምላኸይን ልዕለ ብለካ ኣለኹ ኩሉ ሳዕ ንዘላለም ዓለምን አቡነ ዘበሰማያት ኢታብአነ እግዚኦ ሰመቶ እምሥጋሁ ቅዱስ ወይም ደሙ ክቡር ለክርስቶስ አፈይ ምስጋና እግዚአብሔር ኩሉ መዓልቲ ባርከካ ንስምካ ድማ ምስጋና ቅርባለኹ ንዘላለም ዓለም አቡነ ዘበሰማያት ኢታብአነ እግዚኦ ዘመቱ ናይኩቶ ይደልወነ ከመ ኢታብአነ እግዚኦ ዘመቱ ቅድሚ ምስጋና ቅድስናኻ ክሳድ ስጋን ነፍስን መንፈስን ትሕት ንዘበሉ ሰቡትን ኣንስትን ባሮትካ ናብ ልማኖም ፅንበል ብበረኸት ሰማያውያን ሓያላት መላእኽትኻ ንዓታቶም እናታተን እምባር ብኩሉ ምግባር ሰናይካ ምስኦም ኩን ምቕባል ቅዱስ ምስጢርካ ሃቦም ንፍልጠትን ንምንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም ስግኦምን ነብሶምን መንፈሶምን ዝምግብ ይኹን ብጎይታና ኢየሱስ ክርስቶስ ዘለካ ምስጋና ጽንዓትን ምስሉ መንፈስ ቅዱስን ሎምን ኩሉ ሳዕ ንዘላለም ዓለም ይእዜኒ ወዘልፈኒ ወለዓለመ ዓለም አሜን። ሰማዩ
كان بزلمو معلتي كم زلمو معلت زتورس من تانا يمو زالو مزقورسنا يان زغبلنا يان دماتا نسخا زرع خلنا سقاين دمين الكازهاب كاننا مساخات تنبر مساخات تحبر قدوس خان كبر دم كان زتقبلنا وقيتا خم قال كان خونلنا نزوم زي تقبلنا دما بزيكو يوت كم زي لو نجي كاننا خمو زي لومي بجانا زفسس دم وقيتان هيوتنا خن قيرو ناو خن قرب منفساو تبعات عدلنا وقيتا نتي مسكل خن كاد سعر كايو موتن حاتياتن وقيتا حجون بحيل مسكل كاخن سعرو ابي مان كاخن قوم كتدقفنا لمنا كلنا تقخاب زحلنا زلالم او املاك نتوم تعرفوا ابوتاتنا ناديتاتنا نحواتنا نحدنا جنة منكسة سمع عرفنا نفساتا قلت خواماتك تقازاب ولت سلاسي وماريام ولت ماريام ولت ميكائيل نفس كلهم سماعات جنة منكسة سمع عرفنا نزحزون مطاع نفسكات لنا ناون موتين حلفتين أما أبزانا يكسعي قزا أبزانا يكراي قزا فينا ابتزل على موبيت كيف نغل وانا ابتزل لغيو ورسغ نكون وقيتا حجي مساخا أموت كان أما كلاخان كن حابركا خمس زبل كان نخوينا خنركباي تقدفنا حيل غابنا بزي باخا ولا حنت نقبر كم زي كنا جيتنا يا خامو او እግዚአብሔር አምላክنا نلمنا كلنا اباخا نصنع كل حد هيوتنا 30 60 ميت سنه فرق تفرد ما خصصريان نلمنا كلنا حصانات عبيرنا ولد عقبنا نزع شماغلتات حيل طعنا نمنسيات مستوعال طبب حصانات عبيتنا عدلنا وبيتا سلام كابزحلنا هاجرنا نزبنا نغرابتنا سلام كان رديت كان ولدنا لحد مكراكل كاب عين حرت كاتمتنا وخيناتنا ورخيناتنا الحقلنا انتم زحمهم فوسهم زلهم وبرصعيهم تاسرف تحيم مقاو حسنتلتهم بتخوقيت على بيت كريستياننا دم حدنت كان امنت كان تابدم كان سرت كايا بيت نسخات من لخلا نسخات تخبر الله اسم كان صوع الله نحن دم مسخان نبر الله قدوس غان كبر دم كان ناتنسحنا نبل على خذكون لنا دمان لمنا كلنا سلخلو تمسجن اب سمايات نبر ابونا اندارنا توع كلنا اب سمايات نبر ابونا سمكاي قدس وقصات صاف قاطع سماي كود ما مزريخو نعيله انجرانا لو ما بلنا احنا نزودلنا بدلهم فتحدنا بدلنا وسنا حدقلنا توفاحنا مرفتنا جتون መንግስት ኃይልን ክብርን ዘላለም ናት ካይማን ወደና አርሰን ማርያም ብዛቁ ገብርኤል መላ ሰላምታ ሰላም ለክለው በእና ገለገለ ምስጋናውን ለገለ አንደዚ ያለው ቤታ ሰላም ሰላም ለክለው ንስኻን ስብረቴ ፍረማህፀንኩም ብሩኺ ወምልተ ጸጋ እግዚአብሔር ይሳሪ ወፍስ ስለስለ ኃጢአትና ኃጢአትና ኮድ ኢየሱስ ነታና ምህረት ለምንልና አሜን በስመ አብ
ምስጋና ይኩኖ መድኃኒ ክርስቶስ መድኃኒ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሉና ንርከባሉና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ድህነት ሥጋ ነፍስ ድህነት ሥጋ ነፍስ በእጃ ሁሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ቃል አምላክ በጊፋሲካና በጊፋሲካና ቦይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ በምድሪ ብሰማይ በምድሪ እምነትና ንምጽና ባልሃርዳና ባልሃርዳና መንፈስካ ብምላ ባርክ ጉባኤና ባርክ ጉባኤና ወሃቤ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ በደሞ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ
ኃላፊ ዘተሳየጠነ ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 መድኃኒት ዕፀ ሕይወት መድኃኒት ዕፀ ሕይወት ዝንቶ ውእቱ መስቀል ዝንቶ ውእቱ መስቀል ዝንቶ ውእቱ መስቀል ዝንቶ ውእቱ መስቀል መድኃኒት ዕፀ ሕይወት መድኃኒት ዕፀ ሕይወት ዝንቶ ውእቱ መስቀል ዝንቶ ውእቱ መስቀል ዝንቶ ውእቱ መስቀል ዝንቶ ውእቱ መስቀል መድኃኒት ዕፀ ሕይወት መድኃኒት ዕፀ ሕይወት ዝንቶ ውእቱ መስቀል ዝንቶ ውእቱ መስቀል ዝንቶ ውእቱ መስቀል ዝንቶ ውእቱ ነፍሰይ ናባምላኽ ማቁባ ህልዕልና ባኻ ካብ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻሞ ኣምልኸካ ንጉስ ኢኻሞ ኣንግሰካ ነፍሰይ ናብ ኣምላኽ የማቁባ ኣዳወ የልዕልና ባኻ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻሞ ኣምልኸካ ንጉስ ኢኻሞ ኣንግሰካ ነፍሰይ ናብ ኣምላኽ የማቁባ ኣዳወይ ልዕልና ባኻ ካብ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻሞ ኣምልኸካ ንጉስ ኢኻሞ ኣንግሰካ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ተኸበርኩም ስጋ እግዚአብሔር አምላኽ ከመይ ኣለኹም? አሜን። ብጥዕና ብህይወት ዘጽናሐና አምላኽ ናይ ንስሓ ዕድመ ዝወሰኸና አምላኽ ምስጋና ንዑ ይኹኖ። ሎማዓንቲ ከምቲ ኩልና ንፈልጦ ክርስቶስ አምላኽና ኣብ መስቀል ተሰቒሉ ب27 መጋቢት ስለ ሓጥኣን ስለ ኩሎም ደቂ ኣዳም ኣብ መስቀል ዝወዓለሉ ደቂ ሰባት ዝደሓናሉ ናይ ናጽነት ካብ ሓጢኣት ናጻ ሓራ ዝኾናሉ ካብ ግዝኣት ሰይጣን ሓራ ዝኾናሉ ዓብይ በዓል ኩሉ ነፍሳት بكريستوس حراج وسألو بعال سلزخنا بيت كريستياننا نزعبي بعال زي قال أملاخ بمسنتان زتجبر لنا كل سنوات بمذكر كنا بعلوتنا لنا إجابير نزعبي بعال زبحنا خبر مسكنا نعيفنا لما معلتز تنبلنا أب قداسي أبونا بيكشتسهم زنبوبلنا وانجيل ወንጌላዊ ማቴዎስ ምዕራፍ 27 ካብ ፍቕዲ 11 ክሳብ 26 ነቲ ቃልቲ ካልኣይ ግዜ ከነንብቦ ኢና ካብኡ ከዓ ኣምላኽ እንታይ ክምህረና ይኹን ርኢና ኢየሱስ ኣብ ቅድሚ እቲ ሹም ደው በለ እቲ ሹም ከዓ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ ኢየሱስ ድማ ንስኻ እኳ ትብል ኣለኻ በሎ ሊቃውንትን ካህናትን ዓበይትን ክኸስዎ ከለዉ ንሱ ብሕም ኢሉ ኣይመለሰን ሽዑ ጲላጦስ ብክንደይ ነገር ይምስክሩልካ ከም ዘለዉ ዶ ኣይትሰምዕን ኢኻ በሎ እቲ ሹም ብዙሕ ሳዕ ዝግረም ክሳዕ ዝግረም ንሱ ሓንቲ ቃል እኳ ኣይመለሰን እቲ ሹም ነቶም ህዝቢ ብበዓል ዝደለይዎ ሓደ እሱር ክፈትሓሎም ከዓ ንቡር ነበሮም ሽዑ በርባን ዝበሃል ውሩይ ተኣሲሩ ነበረ ተኣኪቦም ከለዉ ጲላጦስ ኢየሱስ ብቕንዓት ኣሕሊፎም ከም ዝህብዎ ፈሊጡ ነበረ እሞ ንመን ክፈትሓልኩም ትፈትዉ ንበርባንዶ ወይስ ነቲ ክርስቶስ ዝበሃል ኢየሱስ በሎ ኣብ መንበር ፍርዲ ተቐሚጡ ከሎ ከዓ ሰበይቱ ሎሚ ብሕልሚ ስሊኡ ብዙሕ መከራ ረኺቡኒ ኣሎ እሞ ኣብ ነገር እቲ ጻድቕቲ ኣይትእቶ ኢላ ለኣኸትሉ እቶም ሊቃውንቲ ካህናት ዓበይትን ነቶም እኩባት ህዝቢ ንበርባን ክልምንሉ ኢየሱስ ግና ክስቀል ሕራ ያበልዎ እቲ ሹም ካብ ክልቲኦምሲ ንመን ክፈትሓልኩም ትደልዩ ኢሉ መለሰሎም ንሳቶም ንበርባን በሉ ጲላጦስ እምበኣርሲ እቲ ክርስቶስ ዝበሃል ኢየሱስ ከ እንታይ ክገብሮ በሎም ንሳቶም ከዓ ይሰቐል በሉ እቲ ሹም እንታይ ክፉእ ከገበረ በሎም ንሳቶም ግና ይሰቐል እናበሉ ምጭዳር ኣብዝሑ ጲላጦስ ዘይምብዛሕ ጫውጫው እምበር ገለ እኳ ከም ዘይጠቅም ምስ ረኣየ ማይ ወሲዱ ኣነ ካብ ደም እዚ ጻድቕ እዚ ንጹህ እየ ባዕላትኩም ፍለጡ እናበለ ኣብ ቅድሚ እቲ ህዝቢ ኣእዳዉ ተሓፅበ ኩሎም እቶም ህዝቢ ከዓ ደሙ ኣባናን ኣብ ደቅናን ይኹን ኢሎም መለሱሉ ሽዑ ንበርባን ፈትሓሎም ንኢየሱስ ግና ገሪፉ ክስቀል ኣሕሊፉ ሃቦም ስለ ቃሉ ስም እግዚአብሔር ኣምላኽና ዝተመስገነ ይኹን ሎማዓንቲ መታን ድሕነት ናይ ክርስቶስ ክንርኢ በርባን ዝበሃል ሰብኣይ ኢና ንርኢ በርባን ኩላትና ንፈልጦ ኢና
بربان بجبن تفريدو بجبن كل حاتياتون كله زجبورو عبسان تفليتو أبيت ماسة زنبر أسوري 4 يوم وانجيلاوين كاسحيفهم بزعبا بربان قال يوم هزبتات النعيبو نمول ختمان من نعب زساتف زنبر سبيو قال يومون سراق زنبر قال يومون قتال سب زنبر يلوم انتم 4 وانجيلاوين بزعبا بربان صحيفهم الله 4 يوم وانجيلاوين زتقصوهم كابتم عبيت كريستوس 4 وانجيلات كل زينانا كريستوس تصحيف الله 4 وانجيلات تصحيفهم زلو كم ان مريم يوحنس مطمق مريم مجدلاويت بيلاطوس زياتهم زمسلو بربانكا 4 وانجيلات بوزحات كاب حواريات 4 وانجيلات زيلو الله يوسف حصي مريمون 4 وانجيل يلا ماركوس هيصحفن بزعبو بربان كن انتي سلازخونه يو 4 يوم بزعبو صحيفهم كاب بربان انتي كن مهار سلازلنا بربان انتواي لك اخمت ملك صديق ابو تيسمن حنت غيزه ترايو مثل ناي كريستوس نغوسن زلالماو خهنن كوينو كم تهاريا قولس اب ابراهيم نغيرنا زلو كابتي تاريخ ترايو زطفه بربان كاخوي نوفد ساعات اب مسقل ناي كريستوس اب بيت فردي ناي كريستوس ترايو زخده سبي بربان املاح كاب بربان انتايك مهرنا سلازدلي كلهم وانجيلاويان صحيفهم وزلو بربان بمن يزمسل بجبن زتأثر بجبن تأثيرنا زنبرنا نحنا كلنا حتاني كنفتح انتو غينا اب كندانا كريستوس كأسر نيرو اب كندانا كريستوس كسكالن كفرد نيرو سلازو كلو ناي جبن ناي بربان كمي جيروم نكريستوس فتحهم سي نكريستوس سقاللنا يلوم سي نبربان فتحو خيلوم كمي زمسله قينان فردي ابز مريت زلو إنا هنو أملاح جنز قينان زخنا فردي كعري بلوم وحوينا يمز أبت قينان فرد نزنبرنا كلاتنا كابو من إلو أو سيو نتوم أب قينان زنبرو بقينان فرد كلاتهم أبيت ما أسرت زنبرو حارا غيرو بكريستوس بأمنة كريستوس ناس أخوينا هاب حاجات أبيت ما أسرتي أسيرنان داوغيننان زنبرة كريستوس جن كاب حاجات حارا خوص أنا تخينو نسو أبكندانا لك خمحات كسك النيرو سلازي نبربان كنرأو خلنا نفسنا أبربان كنتوا كريستوس بكلاتهم تتأليم كم تخريت نحنا دق مزامرتهم كلهم حريقهم مخيلهم صحافتن فريساويانن ون بزعبا كريستوس حسوت زهنا مسكر حيزوم متيوم اتوم هزبي زفلت وزي بلهم مسكر يسأل لهم كم تخنقرنا سنحة انتهي لهم يمخيرهم اتوم ليك اون تخاناتن عبيتن نتوم اكوب هزبي نبربان كلمونلو يسوس جنا كقتل حرا يابلوهم اتوم هزبي تاكيبهم بتوم ليك اون تمالتين بربان دو فتح لكم يسوس تيلكم بربان فتح بلو كريستوس سكال الله بلو إلو مؤمنهم اتوم هزبها بتا استبهلوا كريستوس يسألي قل كل زي اتي تنبيت متان فنسألي كريستوس أبكن حتان ما كراخ تسجب سلازلو كريستوس بجحاتياتنا خخون سلازلو بيلاطوس كابتم أسرات حدا خمس خلو بربان زبزح جبن زنبورو بجبن زتجمع أسر سلازنبرة إذس كابانا كمان بزحات
قتيلي إذا جبنانيا زنبرأي السوس يتأثر لا كوليلو إلى توس نبعلو بتي جبن أيرخب كلني له فتح مخالني كريستوس جبن أيرخب كلني له فتح مخالف إلى توس جنت يزدلله مخنيات يزدلله مخنيات مفتح قبر له نتهز بخاخ أمن نكريستوس كا جل بابل تفتحكوا مخال كان يبقى جل قال أنت تزاربكو زغل زخص خازلو حد قال تتزارب تفتح مخالك بقالك كريستوس قال تايلو أنا لنفسي بفقدي حليفة هي بازخ حلو كان نفسي كواج مسلمين سلزي كريستوس نعنا كم جبنانياتات كم بربان أبكندنا بجاخ خوين كم زمس النايم زوان جيل تزاربنا كلنا نحنا كم بربان كم شفاعة خينا تمالاليسنا كريستوس جن حارة خوصالنا أبكندنا حادث عدق موت كم تليك أكهنا زبلو كابزي كل حزب زتأفئ حزب غد فألناي كابزي كل حزب زتأفئ حد نسخ موت يقلل يحيش إذا كنت تنبيتي يزفت سمزلو مهنياتو كلاتنا نحنا خاب نتأفئ كريستوس بجحاتان كموت نيرو نحنا حارق نكون تغينا كريستوس كاب حاجات حارق وسألنا زخيل كريستوس راح إيو رومي معراف سلسة فقري عشان سلسة انتايبل كلنا حاد آن مخنا نقل زل عالماو موت كم زقبئنا ينقل كابزي زل عالماو موت كنا قفلنا زغلسي مني كابزي زل عالماو موت حارة خقبرنا زغل مني إذي حادث صادق كريستوس تراحي سلازي بازي علتزي ويتا يسوس كريستوس التوم دك سبات سيطان مسؤوم حديرون كريستوس كسقلومو كريستوس كسعر سيطان كان يسوس السعر يمثل ولك أخمتي دك يعقوب نيوسيف زشتومو يوسف شيطوم نساتهم زنقسي يمثلو ግን ዮሴፍ መሻጡ አምላኽ በትናቶም ክፉእ ግብሪ ንጽቡቕ ለዊጡ ንናቶም ድሕነት ቀይሩ ስለዚ ኣብዚ ኸነብቦ ፀናሕና ወንጌል ኩሎም አንጻር ክርስቶስ ኮይኑ ኩሎም ሓደ እኳ ምስ ክርስቶስ ዝነበረ ይነበረ ከምቲ ዮሴፍ ኩሎም ኣሕዋቱ ተሰማሚዖም ዝሸጥዎ ማለት ግን ኣብ መወዳእታ ዮሴፍ ንሕዋቱ መድሕን እዩ ኮይኑዎ እግዚአብሔር አምላክ ጋር ትሁፉ ተግባራት ናይደቅ ሰባት እንታይሉ ቅዱስ ኤፍሬም ሀባሃለወት በዘይት ኃጢአት በህየት በዚህ ጸጋ እግዚአብሔር ኣብቲ ከባቢ ፍርድ ናይ ክርስቶስ ካብኡ ዝኸብል ኃጢአት ዝተገብረ የለን ምክንያቱ ቶም ህዝቢ ዘይረአይዎ ንሱ ይስቀል እንዳብሉ ምስክሩ ነይሮም ጲላጦስ ከዓ ገበን ኣይረኸብ ኩሉን እናበለ ከሎ ገበን ዘይረኸበሉ ዳኛ እንታይ ዝገብሮ يفتحي جبنا يرخبكن تيلو دانيا ناس أي خايزو جبنا يرخبكن نابل بيلاطسون فتحه أي كالن أتوم ليك أنتن كانتون بيلاطس بحسوت مسكرو خمس نبرو كله كابتي أبكباب كريستوس زتجبر حاجات أب وانجيل تمسجيب زلوا خابو زعب حاجات يلن أملاخجن أبتي حاجات زوجه زوريا أبو سأجا أملاح كم زعبي بربان دحينو بربان دحينو بتحسوتنا كلهم كريستوس كولد كله من أنت خد إحنا ناي توليد من أنت خد إحنا ناي السب كوين بر السب مغان نأملاح نمنتها اللي قل سبنتنا خلعل نحنا هندعن كريستوس سب كوين سلازي بربان مفتحو نحنا كلنا كم بربان بحقي
ተኣሲርና ዝነበርና ብሓጢኣት ተኣሲርና ዝነበርና ከም ዝተፈተሐና ክንዝክር እዩ ክርስቶስ ከዓ ኣብቲ ናትና በርባን ንክርስቶስ ክሪኦ ከሎ እንታይ ክብል ኢልኩም ትጽበዩ በርባን ኣብ ዝሰኣልዎ ክርስቶስ ከዓ ኣብዚ ብዘይ ሓጢኣቱ ተሰቒሉ ኣሎ ብሓጢኣተዩ ተሰቒሉ ኢሉ ክበክን ኩሉ ከምዚ የየ እንዳበልና ክንቐድሶ ፀናሕና ክርስቶስ ኣምላኽና እዩ ምእንታይ ተሰቒልካ እናበልና ንክርስቶስ ክንዝክር ኣነ ገበነኛ ነይረ ኣነ በርባን ነይረ ክርስቶስ ግን ምእንታይ ደሙ ፈሲሱ ስለዚ እዚ ሎማዓንቲ ኣብ ቤተ ክርስቲያንና ዝተቆረሰ ስጋን ዝፈሰሰ ደምን ልክዕቲ ኣብ ቀራንዮ ዝፈሰሰ ማለት እቲ ሽዑ ዝተፈትሐ በርባን ከዓ ንሕና ኢና ስለዚ ቃል ኣምላኽ እንታይ ዝብለና ዘሎ ኣብዚ ግዜ ሕማማት ክልተ ሰሙን ተሪፍና ኣሎ ሕማማት ክመፅእ ብዙሕ ግዜ ናይ በርባን ሽም ክመፅእ ክርስቶስ ሰቒሎሞ በርባን ፈቲሖሞ ክርስቶስ ሰቒሎሞ በርባን ፈቲሖሞ ትብል እያ ቤተ ክርስቲያን እንታይ ማለት ክርስቶስ ምእንታና ተኣሲሩን ተሰቒሉ ንሕና ከዓ ገበነኛታት ኮለና ብክርስቶስ ሓራ ወፂና ስለዚ ብክርስቶስ ዝኣምን ዘበሎ ኩሉ ሓራ ክወፅእ ኣብ ክርስቶስ ዝውከል ዘበሎ ኩሉ ሓራ ክወፅእ ምስ ክርስቶስ ዝሓበረ ስጉ ዝበልዐ ደሙ ሰተየ በቲ በጃውነት ተበጃውነት ናይ ክርስቶስ ከም በርባን ዘይግብኦ ከሎ ዘይተጸበየ በርባንሲ ተስፋ ይውልን ተባሂሉ መታን ንክርስቶስ ከፍትሕ ኢሉ ብጥበቡ ዝገበሮ ጲላጦስ ቅድሚ ኢለይ ተሓፂበልኩ ድላይ ክግበሩ ምባሉ በርባን ተምፅዮስ ንክርስቶስ ፍትሓዮ ክብሉኒ እዮም ኢሉ ዝገበሮ ብጥበቡ ጥበብ ናይ ጲላጦስ ክሰርሕ ኣይከኣለን ምክንያቱ ክርስቶስ ምእንታና ክስቀል ይመፅዩ በርባን ናይ ግድን ክፍትሕ ኣለዎ ንሕና ከዓ ብክርስቶስ ሓራ ክንከውን ኣለና ስለዚ እግዚአብሔር ኣምላኽና ኣብቲ 4 ወንጌላት ንበርባን ኣቐሚጥዎ ዘሎ ኣነ ንስኹም ኣብኡ ምስልና ኣቲና ብክርስቶስ ሓራ ምውፃእና ኩሉ ግዜ ንኣምላኽ ከነመስግንን ብኣምላኽ ባህ ክብለናን ድሕነትና ኩሉ ግዜ ክንረጋገፅን እግዚአብሔር ደግፈና ብሩኻዊ ዳኣመት ይግበረና راي كما يحديركم دحان رنيكم كما يلكم أجاش ما اللهم نمسلني جابير بسلام بعرها لنا زي كبر بعل كم زي قالهم كنسمع رسالة حنا كبر بعل سلينا ويتا بزلم معتي أنتي سألت مقابيت سرين شوعة ويتا تسأل له معتي تسألوا انتهي لنا هيواتي لنا تهيوات من تركب نقدتناي أو دامتناي بتابوتناي ويتا تسقيلو لومي مسكل تسقيلو سقو قوليسو دمدما أفسيسو دس لبلنا جابر تمسكنا يكون كلنا أدينا مبزحتنا كرس قربات لتساتنا جابر كبر يكوننا هو تابع زلنا هو تابع زلنا بركال بيت خريستيان كيكا قداسين هالوي كم كريستيان كرس قربان كي تساتف كمخاد مالت ما كريستنا هو تايكون تايدا تغيد على كالا مسخان عنا زرعنا ورثنا لوميز فسس دمو سجايزي دميزي من تقول بزحات من تقول لغاتكم زفسس إلو ذهبنا نقدتنا ذي نعوينا نركب متينا نسخة بايز ركب لازم زي أبي رام لاخر تمسكنيهم كم تغنى معرفتنا حنا قال يودي يسمعنا بكشي ونحنا كم بربان
ሓጣን ሸፋቱ ብኾነ ብሓጢያት ዝተኾነና ዝተፈረድና ዝበደሉን ዘይበደሉን ሞት ፈሪድዎም ኢልና ነይሩ ጎይታ ግን ናፃ አውፂና ሕጂ ዝናፅነት ዝኻ ክንጥቀመሉ ክንክእል ኣለና ብየነይቲ ብንስሓን በዛ ቅዱስ ቁርባን ካልእ ንገብሮ ተወሳኺ ኣብዚኣ እንተዘየሊና እቲ ካልእ ኖ ተመለስ ንቅድም ዝግበር ክብለና ከምቲ ንቀርኔሎስ ዝበሎ መብኡ ምጽዋቱን ጸሎቱን ኩሉ ተቀቢለልካ ግን ንቅድም ኪ ተጠመቕ ጴጥሮስ ፀዋዓዩ ከጠምቐካ ንቅድም احنا ድማ ተጠሚቕና ኢና እንታይ ተተርፈና ዘላ ቤት ኣምላኽ ተኸይድና ንግደት ናይ ዝኾነ ቤተክርስትያን ክትከዱ ከለኹም ክትቀርቡ ኢልኩም ኪዱም ተሳሊመ ክመፅየ ንምንታይ እሱኮ ማዕደ ስጋይ ንሄለይ ደመይ ንሄለይ ዝብል ዘሎ ምሳይ ንበር ኣነ ካምሳኻ ክንረኽቦ ዘሎ ንእግዚኣብሔር ዝርከበሉ ኣባ دحان دحرك ربك أو نحلي نينا نخيل زلنا قدوس قربان شلل كين بلا نتنقى بتغرسيان نازي أسون كفالاتنا أب نقدر كسالني إلنا هم كي كلنا ما أدى أملاك مساتف بتغرسيان كسالني هم كي قداسين تليو مسؤول يعليلك ذلك أنا جيكا تغير ثلاثة أمير أملاك تمسك ليهم نقدرنا أو دعمتنا بخمس خنا بعلو ويسا بتزبلنا من قدر نكيد ስለዝኾነልና ክብርን ምስጋና ንዑ ይኹን ዝማሬ መላእክት የስማዓልና ኣሕዋትና ጽቡቕ መዝሙር ኣስሚዖምና ብደሙ በቲ ክቡር ደሙ ይዓዲግና እቲ ደምቲ ግን ፈሲሱ ይኮነን ተሪፉ ክንበልዖ ክንሰትዮ እዩ ተዋሂብና ንዓና ሂወት ዝኾነና ካሱ እዩ ከምዚ ደም ዝወድአ ሰብ ደም ተዘሂብካዮ ይመውት ሓቂ እታ ደም ተዘይወሲድዋ ሞት እያ ንሕና ድማ ደም ክርስቶስ እንተዘይወሲድና ሞት እዩ ክትዝምሩሉ የንብርኩም أبي رشيق على هو يسمعنا سمعنا يدما قبل بنا يحضر عامات كما عامات እግዚአብሔር أملاخنا دما لومي أطبقنا أتوكله هبنا إن بعلا معالتي ناي سقلت كوينا أمر كل هيوتنا مرو سقلت الناس ذكرناينا أب قداسينا تاريخ مو كاب لدته كاب صنصت قالا كساب لدته هذا صباح سوري دما تسبيتي قويتا أدينا سيد مريم تبصرت له قويتا تتصل معالتي سوري بالك እግዚአብሔር مقابيت بخري بعلات نايزن عبيت بعلات بخري الماسة صباح خمرين سلازي القداسينا كابلدتو خساب تنسائينا نخيد كابلدتو كل قعزنا يمسكال ذكرنا موتو مقبار متنسو بتنسائينا ندمدمو وهنياتو نحنا تنسائي نايزر على بيوت ألنا إلنا نأمن أوينا كم تكرسوس تسأل نحنا دما كنت السين معاسي أنا قرأت مسؤول حبيرنا أنت لينا سكاي بقول دمشق تري أنا مسخاتكم دما مستوى زلوا أنت ذي تلاقي بناقين متسايد كالمي تتسانون نفتنا يتقام كي كونرنا جابي رام الله خير كفرنا عن مو بزيادة صلتنا هنا عاتو أبي ولا أبوش تسمع سلوزي سلستي منبر أبوشي ولا تنسايا بي مرقيتا أبي قومس كيروس جشة مسكرني مسموكا بو كيروم ناب نقدر أدلان دخا زي قديمة مناكو منبر نقدر نأخذ نيرنا هجي نزي أسلت حاجتنا هنا ميازا ما إحنا نبعز لنا سلاسل نقدر يلوم جيش مالو أو خلقا خيبانا بيتركنا ثالو أو جيش مالو ساتهم إحنا قن أبزي أنا قدرت ناكرنا وعلنا لنا جاء بيت مسكنا يكون نايب حكي أنا تحقي شيء كلنا بوتات أبديتات أم حنيا ترى تسمعوا لا تين نقدر نجعلوا المسألة يا لا تنيش ما بتقدر تمانية لا سبعة اللي هو نو نجيب يأكل يالو إن أمت بعل بلن بدر بترسيان من الجبابة بتجعل مثلا كريستيان دمونا أجل مثلا قداسية تقدسور قدس قربان تزكايتو ياله على مقرباتين بتأم تلت ستات نو نيا بتكريستيان أجل ياله يستات لب مارم ياله بنو ياكون ياله بتكريستيان سنجبا كريستوس اللي باقينا نو كريستوس اللي بيجي بدرمو بس قاونا بدرم قداسية باينور صلاة أرجل አንኳኩተን ከሱ ጋር ተነጋግረን አውርተን መሄድ እንችላለን ግን ቅዳሴ ተዘጋጅቶ ስጋውና ደሙን ተፈትቶ እያለ ኑና ብሉ እኔ ከናንተ ጋር እኔም እናንተም ከኔ ጋር እያለን
አይ ቆይ ዛንተ ለየብቻችን እያልነው ስንሄድ ይህ በጣም ትልቅ ስህተት ነው እየተደረገ ያለው ቤተክርስቲያን። ንግደት ዓመት በዓል ብለን ለምንድን ነው የምንሄደው? እሱን ለማግኘት እኮ ነው። ማንኛውም ታቦት የሚፈተተው የክርስቶስ ስጋና የክርስቶስ ደም ነው። ስለዚህ ዛሬ ትልቁ በዓላችን ክርስቶስ ለእኛ ብሎ የተሰቀለበት ስጋውና ደሙን ያዘጋጀልን ዛሬ ስቅለቱ ነው። ስቅለቱ ነው። ዛሬ አለመቁረብ አይ የፈተትከው የቆረስከው ስጋና የፈሰስከው ደም ይቆይልኝ እስቲ ጊዜ ከሰጠን መቼም እና ይህንን ማረም አለብን በህይወታችን። ማንን ትተን እየሄድ እንዳለን ማስታወስ ይገባናል። የሆነ ምክንያት ከሌለን በስተቀር እንደ ክርስቲያን መጠን ቤተክርስቲያን በገባንበት ቁጥር ቅዳሴ ካለ መብል እዛ ደገ ሰላም ገብተን መክፈልት አለ አይደለም። የማይበላ የማይቀምሰው የለንም። የትኛው ይበልጣል? እና ያ የንጉሥ ሰማይና ንጉሥ ምድር ያዘጋጀው ማዕድ ምግብ ችላ ብለነው ስንሄድ እንዴት እንደሚያዝንብን ምን እግዚአብሔር እንኳን ለዚህ በዓል አደረሰን። እግዚአብሔር ይቅር በለን። እግዚአብሔር ቸር ነውና አበይ ቀሲስ እንዳስተማረን በርባን ማለት እኛ ነን። ኃጢአተኞቹ፣ ገዳዮቹ፣ በጥላቻ በልዩነት በተንኮል በአመፅ ገዳዮቹ እኛ ነን። በርባን ማለት እኛ ነን። በርባን ተለቆ ጌታ ተሰቀለ። እኛ ተለቀን ነፃ ወጥተን ጌታ ተሰቀለ ለኛ እና አሁን ምን እናደርግ? እንታጠብና እንመለስ ወደሱ። እንታረቅና እንመለስ። እንዴት ነው ገዳዮች የምንሆን? በጥላቻ ወንድምን የሚጠላ ካለ ገዳይ ነው። ይሄ መጽሐፍ ቅዱስ ቃል ነው። ይሄን አይደለም እና እርስ በራሳችን እየተገዳደልን አይደለም። ቤተክርስቲያንን ዝም ተው እንኳን አትልም። እግዚአብሔር ይቅር ይበለን፣ ሰላምን ያብዛልን። አንኑ አርሥቲክሙ ቅድመ እግዚአብሔር አምላክነ በደገብሮ ካህን ከመ ይባርክ እግዚአብሔር ይባርከን ወይስሃለን። ወጎይታ ህዝብኻ ድሕን ርስኻ ወንባርኽ ክሳብ ንዘ ወጎይታ ህዝብኻ ድሕን ርስኻ ወንባርኽ ወጎይታ ህዝብኻ ድሕን ርስኻ ወንባርኽ ወጎይታ ህዝብኻ ድሕን ርስኻ ወንባርኽ ክሳብ ንዘለዓለም ጓስዮም ንዕላ ብለምዱ ክርደም ሓደ ወድኻ ጎይታና መድሓኒና ኢየሱስ ክርስቶስ ዘጥርኻዮም በጃ ዝኾንካዮም ቤተክርስቲያን ክሓልዋ ኣብዛ ቅዱስ ቤተክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስግኡ ዝበልዓኹም ክቡር ደሙ ዝሰተኹም ምንቲ ስግኡ ስጋ መለኮት ምንቲ ደሙ ደም ሕጊ ስርዓትን ኢየሱስ ክርስቶስ ወዲ እግዚአብሔር ጸወት ወዲ ማርያም ድንግል በድንግልና ህልና ንጽሕት በድንግልና ስጋ ሓቲብቲ ብዝሓለፈ ይመሓርኩም ዝመፅእ ሓልኹም ባብን መንፈስ ቅዱስ ካብ ማሰር ሓጢኣት ይፍታሕኩም። እግዚኦ መሓረና ክርስቶስ ዝበልዓ ሰብተ ክልተ እግዚኦ መሓረና ክርስቶስ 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 ብዝሓለፈ ይመሓርኩም ብዝመፅእ ይሓልኹም ባብን መንፈስ ቅዱስ ካብ ማሰር ሓጢኣት أتتاكم من تزنا مريم محرنا كسوس بالعسل تكرت تزنا مريم محرنا كسوس بزنا مريم محرنا كسوس تزنا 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 مريم محرنا كسوس بزنا مريم محرنا كسوس تزنا مريم محرنا كسوس تزنا مريم محرنا كسوس እግዚአብሔር ያሉ ምስለ ኩልከ እግዚአብሔር ባሩት ይባርካና ተቀበልና ያስጉን ደመን ሕርገት ኃጢአት ሆነና ሁሉ ኃይተላ መንፈስና ሱልጣን ሀበና ማህለዝ መለስ በለስ ከዚህ ጋር አሁንና ጽበለና ካኩል ኹ ጋር ሐቀና ካኩል ምግባር ሰናይ ጋር ጽብረና ቅዱስ ክብር ደሙ
አበና ብረኽዮ ጸጋ ዘሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ናኩት ነዚያ ሰናይ ለክሙ ሰናይ ለክሙ ሰናይ ለክሙ አባግ አመርየቱ ለክርስቶስ በላይክሙ ወጸገብክሙ ሰታይክሙ ወረወይክሙ በሰላም እትው ሳቢያተክሙ እግዚአብሔር ይሃሉ ምስለ ኩልክሙ ሰናይ ነገር ኮነልክም ሰናይ ነገር ንዓኹም ሰናይ ነገር ንዓኹም ሰናይ ነገር ንዓኹም ኣቱም ኣባጊዕ ናይ ክርስቶስ በሊዕኹም ጸዲብኩም ሰቲኹም ረዊኹም እግዚአብሔር ምስ ኩልኹም ይኹን ብሰላም ከኣነና ቤትኩም እተው ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓፍና በደልና ኣበሳና ንሕደገልና ካብ ፋልሕነና እምበራ ፈተና ይተእትወና መንግሥትን ሓይልን ክብርን ንዘለኣለም ናትካ እዩ ዋዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ሃበል ስብርኽቲ ኢኺ ፍረማሕፀንኩም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ንሓድገና ናፍትወት ኢየሱስ ክርስቶስ ምንታና ምሕረት ዘመነልና አሜን።